እወ። ኮኮ ህበይ እዩ። ግን ተለማሚዱ እዩ ምሳና። እወ። ምሳና እዩ መግቢ ዝበልዕ። ኮኮ ኢልኩሞ ሽዑ። ኮኮ ኢልናዮ። ሓደ ኮኮ ዝበሃል ንኡ ዝመስል ሰብ ነይሩና። ካብኡ ኢና ኮኮ ውፂናሉ። ክንደይ ሓደ እዮም ዝመሳሰሉ። እወ። ሓደ እዮም ዝመሳሰሉ። ሕጂ ኮኮ ኢልናዮ። ሕጂ ኮኮ እንታይ ዝገብረካ? ብፍላይ ንደቂ ኣንስትዮ ደንዳኒ እዩ ነይሩ። ኦሆ። መግቢ ክወስድ ደሊ እንድሕር ክእልየኖ፣ ሽው ኢሉ በዛ ጡበን ሕዘ። ኣብ ገብዓት ሳሕል እዋ። ህበይ በሊዕኩም ይበሃል እዩ። እስኪ ከመይ እያ ነይራ እዚኣ? ዋእ፣ ጥሜት ከቢድ እዩ ነይሩ። ከይትስንብድ እምበር ሒዞሞ መፂኦም። ነቲ ቆርበቱ፣ ነቲ ገፁ፣ ገለብኡ ገዲፎሞ። እወ። ደሓር ስጋ መፂኡ ምስ ተባህለ፣ ኩላ ሰብ ክንበልዕ ኢና፣ ክንበልዕ ኢና፣ ክንበልዕ ኢና ኢላ። እወ። በዓል ወዲ ገራህቱ እንታይ ገይሮም መስለካ? ሰብ ምስ በዝሖም፣ እተን ስጋ ኣይኣኽላናን ኢሎም ስለ ዝሓሰቡ፣ ከይዶም እንዳጎዩ ነቲ ጋውና ርእሱን ቆርበቱን ሒዞሞ መፂኦም። ሕጂ ወዲ ሓምቢር ናይ ምውዳብ ባህሪ ነይርዎ ኣብቲ ሕክምና ምስ መፀ። እ? ናይ ምውዳብ፣ ነቶም ውጉኣት፣ እወ። ነቶም ውጉኣት ወዲቡ ክሽነ ይሃጅም። ባናና፣ ኣራንሺ ተቐመጠ ተልዩ ብለይቲ ወስዱ። ኣብቲ ላዕሊ ምስ ከድኩ ካብኡ ርሕቕ ኢለ ንላዕሊ ቶግ ኣቢለ ኸዓ። ዋ። ሽዑ ኩሎም ሆ፣ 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 ሆ ኢሎም። ሕጂ እንታይ እዮም ዝብሉ ዘለዉ? ሓሳዊ ትኩስ ተኾንካ ናብዚ ከለኻ ዘይትኩስ ዓይነት እያ ማለት እዩ። ሕጂ ምስ ተራኸቡ፣ ዋ፣ ተኬ ቤላ ጸኒሕካ ኢሉ፣ ከምዚ ከምዚ ከይደ ጸኒሐ፣ ከምዚ ከምዚ። ዋ፣ እሞ ከመይ ኣለኻ? ከመይ ነይሩ ጉዕዞ ገለ? ሕጂ ወዲ ሓምቢር ክፋእ እዩ ሓሲቡ። ተኬ ግን ኣይተረድኦን። ኣበይ ኬድካ ደኣ ገለ ኢልዎ፣ ከምዚ ኢለ ጦፍ ኣብ ከምዚ ከይደ፣ ብዚ በጺሐ፣ ከምዚ መጺአ፣ ከምዚ ነይሩኒ ገለ ኢልዎ። ኮፍ ኢሎም እዮም ዘዕልሉ። ማ፣ እዛ ካላሽን ደኣ ናትካ ድያ ኢልዎ። እወ ኢልዎ። እስኪላ ኢሉ፣ ሕጂ ወዲ ሓምቢር ነታ ካላሽን ተቐቢልዎ። እታ ካላሽን ሕዝ ምስ ኣበለ፣ ኣዕምር ኣቢልዋ። ስማዕ እስኪ ንስኻ ኢልዎ። ሰላምን ጥዕናን ንምነየልኩም ዝኸበርኩም ተኸታተልትና ኣብ ዝተፈላለያ ሃገራት እትርከቡ፣ መደብና ተገዲስኩም ክትከታተሉ ጀሚርኩም ብምህላውኩም ክብረት ይሃበልና ንብል። ኣብ ትሕዝቶ መደባትና እተካፍሉና ዘለኹም ሃናጺ ርእይቶታት ከኣ ቀጻሊ ክኸውን ምስ ናይ ኣኽብሮቱ እናተማሕጸና እምበኣር፣ ሕጂ ከም እትርእይዎ ዘለኹም ንሎሚ እውን ዓዲምናዮ ዘለና ገዲም ተጋዳላይ መሓሪ ብርሃም መራሕ ሓይሊ እዩ። ገዲም ተጋዳላይ መሓሪ ብርሃም ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኮይኑ ኣብ ምግልጋል ዝርከብ እዩ። ቅድሚ ሕጂ፣ ኣብ ሓሙሽተ ክፋላት ታሪኽ ገድላዊ ህይወቱ ብዝምልከት፣ ብፍላይ ከኣ ኣጋር ሓኪም ኣብ ዝነበረሉ፣ ብስፍሕ ዝበለ ታሪኻዊ ዕላል ምስኡ ኣካይድና ምንባርና ይዝከር። ብዙሓት እውን ተኸታቲልኩም ኣለኹም። እቲ ዕላል ቀጻሊ እንተዝኸውን ክትብሉ እውን ተማሕጺንኩምና ነይርኩም። ሎሚ ተመሊስናኩም ኣለና። ሎሚ ኣብ ፍልይ ፍልይ ዝበላ ኣርእስታት ኢና ከነዕልል። እሞ መራሕ ሓይሊ እንቋዕ ደሓን ጸናሕካና ሎሚ እውን። ከምዚ ኢልኩም ታሪኽ በርቢርኩም ሰኒድኩም ንወለዶታት ክተመሓላልፉ ተካይድዎ ዘለኹም ጻዕሪ ምስጋናና ነቕርብ። ጽቡቕ። ብሓጺሩ ከኣኒ ነቲ ንሕና ዝነበርናዮ ውዕሎ ዝፍትሽን ዝትርኽን ስለ ዝኾነ፣ ንሕና ከኣ፣ ምስቲ ቅድም ቁጡብ ኣካይዳ ዝነበረና ንዑ ገዲፍና፣ እቲ ንፈልጦን እቲ ዝሓለፍናዮን እቲ ዝነበረን ኣስፍሕ ኣቢልና ነቶም ተኸታተልትና ክንገልጽ በዚ ኣጋጣሚ ጽቡቕ ዕድል ስለ ዝኾነ የቐንየልና፣ ክብረት ይሃበልና ይበል። ሕራይ፣ ክብረት ይሃበልና። ንሕና እኳ ስራሕና እንድዩ፣ ንስኻትኩም ጥራይ፣ ንኸተዘንትዉ ድሉዋት ክትኮኑ ኢና ኩሉ ግዜ፣ ንምሕጸን። እሞ፣ ሓሙሽተ ክፋላት ኢና፣ ተፈንዩ ዘሎ ናትካ መራሕ ሓይሊ፣ ብፍላይ ከኣ ኣብዛ ሳልሳይ፣ ራብዓይ፣ ሓምሻይ ዝገበርናየን ነይረን። ኣብቲ እዋን እቲ ንስኻ እውን ደገ ከይድካ ነይርካ፣ ኣብ ደገ ኾንካ ኢኻ ተኸታቲልካዮ። እስከ ከመይ እዩ ነይሩ? ንደገ መኸሊኻ ምኽንያት ከ እንታይ እዩ ነይሩ? ኣበይ ኢኻ ከይድካ ነይርካ? እወ፣ ሓደ እቲ ኣብ ሳልሳይ፣ ራብዓይ፣ ሓምሻይ ዝተፈነወ ብዙሕ ሰብ ተኸታቲልዎ። ብፍላይ ኣብ ሳልሳይን ራብዓይን ተኸታቲለ ነይረ፣ ልዕሊ 45,000 ዝበጽሐ ነይሩ። ስለዚ ከም ውጽኢቱ ጽቡቕ ብዙሕ ግብረ መልሲ ናይቲ ዝተገብረ ቃለ መሕትት እውን ነይሩ። ካብ ኣሜሪካ ተደወለ ነይሩ፣ ካብ በዓል ስዊድን ተደወለ ነይሩ፣ ካብ ካልኦት ሃገራት እውን ተደወለ ነይሩ። ዋላ ካብ ኣሜሪካ ብዙሓት ሰባት እንታይ ኢሎም እዮም ገሊጾሞ? ኣዝዩ መሲጡና። ኣብዛ ዓዲ ከለኻ ድዩ ዋላ ምስ ገሽካ እዩ? ኣብ ኔጎስኮፕ፣ ኣብ ኡጋንዳ፣ ኬንያ ከለኹ እዮም ሓበሬታ ዝህቡኒ ዘሎ። ኣዝዩ መሲጡና። ስለዚ ክቕጽል ኣለዎ። ናብቲ ዝሓሸ ደረጃ ክበጽሕስ ክቕጽል ኣለዎ። ስለዚ ናይ ካልኦት ብዙሕ ርኢና ኣይንፈልጥን፣ ሕጂ ግን ብዕቱብ ንከታተሎ ኣለና። ካልኣይ ነገር፣ ኣብቲ ኣዛናትዋ እቲ ጽቡቕ ናትካ እዮም ዝብሉ ንሳቶም፣ ዋሕዚ ዘለዎ፣ ዘይቋረጽ፣ ዕለትን ግዜን እንዳጠቐስካ፣ ስም ቦታ እንዳጠቐስካ፣ በብዓመተ ምህረቱ ክተምጽኦ ከለኻ፣ ዳርጋ ምሳኻ ከም ተጋደልና ኢና ንቖጽሮ እሞ፣ ክብረት ሃበልና ዝበሉ ነይሮም ማለት እዩ። ሕጂ እውን ብሕጽር ዝበለ፣ ነቲ ታሪኽና፣ ኣብቲ ነዊሕ ዝገለጽክዎ ታሪኽ ዘይገለጽክዎ፣ ግን ክጥቀስ ኣለዎ ዝብሎ፣ ገሊኡ ዘሕዝን ክኸውን ይኽእል እዩ፣ ገሊኡ ዘስሕቕ ክኸውን ይኽእል እዩ። ዋዛ ምስ ቁም ነገር ዝበዝሖ፣ ዕላላት ዝበዝሖ ስለ ዝኾነ፣ ኣብቲ ገድላዊ ህይወት ዝነበርናዮ ተጋደልቲ እንታይ ኣሕሊፍና፣ እንታይ ነይርና፣ ብሕጽር ዝበለ ገለ ነገር ክዛረብ ክፍትን እየ ማለት እዩ። ጽቡቕ። እንታይ ኢኻ ክትገብር ኬድካ ነይርካ ንደገ? እታ ዕላል ምስ ኣካየድናያ ኢኻ ጌሽካ? እወ። እወ። እወ፣ ዮናስ ኣይትሕመመኒ፣ ቆልዓ ሓሚሙኒ፣ ዝሓለፈ ዓመት ወደይ ኣብ ምክልኻል ዝሰርሕ ኣብ ኣሃዱታት ተዋጋኢ ሰራዊት ዝነበረ ሃንደበታዊ ዘይሓሰበ ካንሰር ኣለካ ተባሂሉ። ሕጂ ተጓየ ቅድሚ ዓምን ወደይ ሒዘዮ ንኬንያ ኡጋንዳ ከይደ። መድሃኒት እናወሰደ ከዓኒ ኣብ ኬንያ ገዲፈዮ መጽየ። ለብዘበን ከዓኒ ነቲ ዝወስዶ ዝነበረ መድሃኒት መከላኸሊ ማለት እዩ፣ ንኡ ናይ መጨረሻ ሪዛልት ክንቦ ኢና እሞ ምጻእ ስለ ዝበሉኒ፣ ኣነ ኩነታት ወደይ ክፈልጥ እየ ከይደ። ምስ በዓልቲ ቤትካ ኢኻ ከይድካ? እወ፣ ምስ በዓልቲ ቤተይ። ምኽንያቱስ ክፉእ ኣሎ ጽቡቕ ኣሎ ኢልና ኢና ከይድና። ዘይቀላዕለን ኣሎ። እወ፣ ኩሉ ኩሉ እቲ ናይ ወድና ኩነታት ከኣ ቁሩብ ስለ ዘሻቐለና ተተሓሒዝና ኢና ከይድና። ኣምላኽ ግን ንጽቡቕ ገይርዎ፣ ኣብ ጽቡቕ ተወዲኡ፣ እቲ ወደይ ኣብ ጽቡቕ ኩነታት ኣሎ። ስለዚ ንኣምላኽ ምስጋና ኩኖ። ጽቡቕ። ከመይ ተኸታቲልካዮ መደባት ካብኡ? ካብቲ ዝገርመካሲ ኣብ ኡጋንዳ ምስ ተመለስኩ ካብ ኬንያ ገዛ ዝካረዩ ሰባት ኣብቲ ንሕና ዝነበርናዮ መጺኦም ነይሮም። ሕጂ ከም ኤርትራዊ ተቐቢለ ዘራሪበዮም። ሕጂ ሓደ ሰንቢዱ፣ እዛ ድምጽኻሲ ለንቅነ ኣብ ማስ ሜድያ ክሪኣ ቀንየ ኢሉኒ። ገጽካ? እወ፣ እታ ድምጽኻ እምበር፣ እታ ድምጽኻሲ ዝያዳ ኣብ ማስ ሜድያስ ክሰምዓ ቀንየ። ሓቀይ ክርእየካ ዶ ቀንየ ኢሉኒ። እወ፣ ጽቡቕ ኣለኻ ኢለዮ፣ ከምዚ ከምዚ ነይሩ ኢለዮ። ናይ ብሓቂ ተመሲጥና ኢና፣ ተሓጒስና ኢና። ከምዚ ጌርኩም ታሪኽ ተውረስኩምና፣ ጽባሕ ንግሆ ንሕና ዘኹርዕ ታሪኽ ከም ዘለና ፈሊጥና ኣብ ምስናዱ ናይ ንሓምቕ ኢና እሞ ኣጆኹም ዝብል ሓበሬታ እውን ሂቦምና ማለት እዩ። ጽቡቕ። እሞ እንቋዕ ደሓን ተመለስካ። እንቋዕ ደሓን ጸናሕኩም። እቲ ወድኻ ከኣ ምሉእ ምሕረት ንምነየሉ። ኣሜን። እሞ ሕጂ ሕልፍ ሕልፍ ኢልና፣ ሓተን ሕቶታት ኣለዋ፣ ምሳኻ እውን ዘዕለልካኒ፣ ክንቅጽል ኢና። ሕጂ ሕጽር ሕጽር ዝበላ እየን እተን ሕቶታት። ኣብ ግዜ ምስላፍካ ኣብ ጉዕዞ ማይ ውዑይ ኣብ ዝተገብረ ኣኼባ ከመይ ነይሩ? እቲ ዝኽርኻ እስከ ኣካፍለና። ነታ ኣነ ነደይ ሓደ ወዳ ትብል ዕላል። ዕላል ኣላ። እወ። እስከ ብዛዕባ እዚ ኣዕልለና። ናይ ብሓቂ ዝገርመካ ዮናስ። እወ። ክንስለፍ ከለና፣ ካብ ስድራና ተሓቢእና፣ ስንቅና ሒዝና ኢና ተሰሊፍና፣ ከምቲ ቀዳማይ ዘዕለልክዎ። ሕጂ ዓላ ምስ በጻሕና፣ ኣብ ዓላ ምስ ተመዝገብና፣ ለይቲ ዝሓደርናሉ መግቢ ኣይነበረን። ንጽባሒቱ ካብ እንዳ ግራጅማት ዝበሃል ጀርዲን ኣራንሺ ሒዝኩም ኪዱ ኢሎምና። እወ። ኣራንሺ ሒዝና ንዓደረሶ ወሪድና። ካብ ዓደረሶ ተጠርኒፍና ንጽርግያ ኣስመራ ባጽዕ ክንሰግር ከለና ጸገማት ኣጋጢሙና። ከቢድ ጸገም። በቲ ሓደ ጥሜት ነይሩና። እወ። በቲ ሓደ ከዓኒ ድኻም ነይሩ። በቲ ሓደ ከዓ ሓደሽቲ ኢና። እወ። ሕጂ እቶም ብመንፈስ ብሕልና እተበገስና ደሓን ነርና። ገለ ግን ብስምዒት ተሰለፈ ብዙሕ ነይሩ። ሕጂ እቶም ዝነበሩ ተጋደልቲ እንታይ እዮም ዝገብሩ? ኣብ ማይ ውዑይ ምስ ኣተና መግቢ ይህቡና። እቲ መግቢ ሕጂ ዘይተጸጸየ ዕፉን እዩ። ብትራክተር ኣብ ቸሜንቶ ረጊጾም ጥራሕ እዮም ኣምጺኦሞ። ተጣሕነ ኣይኮነን። ሕጂ ምሳሕኩም ካብኡ ግበሩ ኢሎምና። ሕጂ ኩላ ሰብ ሰንኪታ ኣይትኽእልን እያ፣ መሰንከቲ ከዓ የለን። እወ። ብርኩታ ትገብር ሰብ ከዓ ብርኩታ ክትገብር ፈቲና። ግን መስርሒ ስለ ዝሰኣንና ዳርጋ ከይተመሳሕና ኢና ውዒልና። ሕጂ ኩሉ ሰብ ኣንጸርጺሩ። ኣንጸርጺሩ። ቅድሚ ምብጋስና ሽዑ ኣኼባ ኣብሉና። ንእከብ እሞ ክምለስ ዝደሊ እንተልዩ ሓሳቡ ክገልጽ ይኽእል እዩ ይብሉና። ሕጂ እዚ ዓይነት መልእኽቲ ናታ ትሕዝቶ ነይርዋ። ምኽንያቱ ኣብቲ ግዜ እቲ ብዙሓት ሃሱሳት ናይ ጸላኢ ሰለይቲ ምሳና ዝስለፉ ነይሮም እዮም። ብዙሓት ብጸላኢ ዝተላእኹ ምሳና ነይሮም እዮም። ገለ ከዓኒ፣ ብዘይፍላጥ ገድሊ ጥራሕ ምስ ዓርኪ መሓዛ ዝመጸት እምበር ዘይተረዳእታ እውን ብዙሓት ነይሮም እዮም። ሕጂ ኩላ ተተሲኣ ኣነ ክምለስ እየ፣ ኣነ ክምለስ እየ ክትብል ጀሚራ። እዚ መኣስ እዩ እቲ ዓመተ ምህረቱ? ኣብ 75። 75። እወ። ኣብ ማይ ውዒ ኢና ተኣኪብና፣ እዚ ክምለስ እየ ትብል ሰብ በዚሑ። ጣዕሳ። እወ፣ ተጣዒሳ ኩላ። ሕጂ እቶም ተጋደልቲ ዝነበሩ ሽዑ ከዓ ሰሰሚዖም ዝቐብሎም ነይሮም። እወ። ሓደ ሕጂ ካብ ኩሉ ዘስሓቐትና ንዓና እንታይ ነይራ? ድልዱል መንእሰይ ወዲ ዕስራታት እዩ። ሓፂር ኢዱ ክዳን፣ ሓፂር ስረ ገይሩ፣ ሳንጣ ዝሓዘ እዩ። ስንቁ ብሳንጣ እዩ ሒዙ መፂኡ ነይሩ። እወ። ሕጂ እቲ ካብ ስራሕ ሒዞ ዝመፀ ስንቂ ተወዲኡ። ሕጂ ማይ ውዒ ምስ በፅሐ ክፃወር ኣይከኣለን ነቲ ጢመት ምስ ዝነበሮ። ክምለስ እየ ኢልዎም። እንታይ መምለሲ ኢኻ ኢሎም ኣይሽዑ። ኣነ ኣደይ ሓዊ ይብላ፣ ኣደይ ሓፍቲ ይብላ፣ ኣደይ ትቐርቦ ይብላ፣ ዝመጣ የለ፣ ኣነ ሓደ ወዳ ነደ ኢልዎም። ምስኪናይ። ኮፍ በል፣ ከምኡ ትበሃል የለን ኢሎም። እወ። ኣብ መወዳእታ ገርመካ፣ ከምኡ ኢሎሞ ሳሕል ምስ ኣተወ፣ ተዓሊሙ ምስ ወደአ፣ መድፋዕ ጅብረን ኮይኑ። ርኢኻ ዶ? እወ። 78 ከዓ ዝሰውኡ እዩ። ኣሃ፣ እወ። ሕጂ ጅግንነት ነታ ፈጺሙ። ሓንቲ ወዳ ነደይ ደልየ ዘይኮንኩ፣ መንእሰያትና ወላ ብዘይ ድሌቶም ተሰሊፎም፣ እወ። ኣፍልጦ ዘይብሎም ኣብ ሰውራ ምስ ከዱ ግን፣ ይቕየሩ። እቲ ህዝባዊ ግንባር ክሳብ ክንደይ ሰብ ይቕይር ነይሩ። እዚ ሓያል ስለ ዝነበረ፣ እወ። እታ ሓንቲ ሓደ ወዳ ነደይ ድብል ግን ከም መፀውዒ ኣብታ ሃዱታት ተዘርጊሓ ነይራ። እወ። ብሓደ ወዳ ኢኻ ዝፍለጥ ነይሩ። ኣብ መጨረሻ ግን ከም ዝኾነ ኤርትራዊ ተሰዊኡ እሞ፣ እቲ ሓደ ወዳ ትብልሲ ሓንቲ መልእኽቲ ነይራታ ንምባል እዩ። ሕጂ ክትሓስቦ ከለኻ ይቐሊል ዝመስል እምበር፣ ናብራ ሜዳ፣ ናብራ በረኻስ ክሳዕ ክንደይ ጽንኩር ከም ዝኾነ እዩ። ኣብ ህዝባዊ ግንባር ካብ ትስለፍ፣ ኣብ ታዕሊምን ድሕሪኡን ነቐፌታ ወይ መቕጻዕቲ ኣጋጢሙካ ዶ ፈልጥ መርሓ ኢለ? እዋይ፣ የናስ እዚኣ ቁሩብ ምርር እንድያ ትብለካ። እወ። ኣብ ታዕሊም ኪድ ምስ በልኩ፣ ቅድሚ ምስላፈይ ሓፋሽ ውድባት ስለ ዝነበርኩ፣ እወ። ኣብ ታዕሊም ምስ በጻሕኩ፣ ኣብቲ ኦርኒከ ምስ ረኣይዎ፣ እወ። ቀልጢፎም ኣብ ታዕሊም መራሕ መስርዕ እዮም ገይሮምኒ። ሕጂ መራሕ መስርዕ ኮይነ፣ ሽዑ ውግእ ሕድሕድ ስለ ዝነበረ፣ ካብ ተጋድሎ ሓርነት ፍራህ እዩ ነይሩ። ኣብቲ ንድቅሰሉ ዝነበርና፣ ብፍላይ ከባቢ ካብ ቢለቓት ወሪድና ንማህሚመት ምስ ከድና፣ እወ። ኣብ ከባቢ ንያላ ኣብኡ ኢና ንድቅስ ነርና ኣብቲ ጎቦ። ሕጂ ለይቲ ክትድቅስ ከለኻ ጫማኻ ኣውፂኻ፣ ሳእንኻ ኣውፂኻ ክትድቅስ ኣይፍቀደልካን እዩ። እወ፣ ድሉው ክትኸውን እወ። ምእንቲ። እወ፣ ነፀላኻ ኣይትፈትሕን ኢኻ። ጥራሕ መንፀፍ ተረኺብካ ፅቡቕ፣ ተዘይኮይኑ ነታ ነፀላኻ መንፀፍ ጌርካ ከም ዘለኻ ጥራሕ ኢኻ ጎቦ ትኸውን፣ ምኽንያቱ ሃሩር ኢኻ። ሕጂ ኣነ መራሒ መስርዕ ምዃነይ ቁሩብ ትስምዓኒ ነይራ። ኣብ መወዳእታ እግረይ ከኣኒ ናይቲ ነዊሕ ዝተጓዓዝናዮ ጫማ ለዊዱ ስለ ዝነበረ ብታሕቲ ኩሉ ቦግቦግ ኢሉ ቆሲሉ፣ ኩሉ መናፊት ገይሩ እጋረይ። እወ። ሕጂ እቲ ኮንጎ ኣይተሰማምዓንን ማለት እዩ። ኣብ መወዳእታ መናፊቱ ስለ ዝኾነ ለይቲ ኣውፅእያ ነታ ጫማይ ደቂሰ። ደቂሰ ግን ኣነ ከዓ ጎሪሐ። ነታ ጫማይ ምስ ኣውፃእኽዋ በታ መእሰሪ ናይ ነፀላይ ገይረ ነተን ጫማ እስር ኣቢለ ምስ ክሳደይ ኣሲረየን ደቂሰ። ስለምንታይ? ከይወስዱ? እቲ ዋርድያ ከይወስደለይ። ኣሃ። ንኸይቅጣዕ። ክትወድየን ኣለካ። እወ፣ ምኽንያቱ ጫማ ኣውፅኤ ጥራሕ እግረይ ይርእየኒ ስለ ዘሎ፣ ሕጂ እቲ ዋርድያ ዝነበረ ንአን ወሲዱ ንሓላፍና ክረክብ ኣለዎ። እወ፣ ሰኣኑ ውፅኡስ እወ፣ ደቂሱ። ደቂሱ ከይትበሃል። እወ። ሕጂ ኣነ ከዓኒ ከይወስድወን ኢለ ኣሲረየን። ምስ ክሳደይ ኣሲረያ ኣለኹ። እታ ገመድ ኣብ ክሳደይ ኣሲረያ፣ እተን ጫማ ከዓ ናበይ ኣትየን? ኣብ ርእሰይ ገይረስ ኣሲረየን። እወ። ኣብ መወዳእታ እቲ ዋርድያ ዝዘውር ዝነበረ ርኢ ተበለ እግረይ ጥርሑ። ጫማ ሃሰስ ተበለ ተኣሲረን ተተርኢሰን። እወ። ክስሕበን ጉስስ ኣቢልወን። ግደፍ ኢለ። ይረኣየካ። ኣብኡ ተመላሊስና። እወ። ኣብ መወዳእታ ከይዱ ነቲ መራሕ ጋንታና ነጊርዎ። ኪዳነ እዩ ዝበሃል ነይሩ መራሕ ጋንታና። እወ። ድሓር ኪዳነ ስቕ ኢሉ ረፊዱ ተዓሊምና ወዲእና። እወ። ልክዕ ሰዓት 1 ምስ ኮነት ሓዊ እዩ ትሑፃ። ኣይትፃወሮን ኢኻ። እወ። ፅዋዕ ኣቢሉ ንዓ መሓሪ ኢልኒ መፅየ። ጠንቀቕ ሰጥ በል ኢልኒ። ካልእ ሕቶ ዘይብላ። እወ። ጠንቀቕ ሰጥ በል፣ ተጠንቂቐ ሰጥ ኢለ፣ በጥ በል ኢልኒ። በጥ ኢለ፣ ኣንፋሕኹ፣ ኣንፋሕኹ ኢልኒ፣ ኣንፋሕኹ። ተረዲእካ ዶ ጌጋኻ ኢልኒ። ኣይተረዳእንን ኢለ። እንታይ ክትገብር ጫማ ከውፅኣ ደቂስካ ኢልኒ። ዋ፣ እግረይ ከምዚ ኮይኑ፣ ከምዚ ኮይኑ። ወላ እግርኻ ከምኡ እውን ብዘይካ ትእዛዝ ሓኪም ጫማኻ ኣውፂኻ ምድቃስ ኣይፍቀድን እዩ። ድሕሪ ሕጂ መራሕ መስርዕ ኢልና ንኣኻ ጌርናካ ሕማቕ ኣብነት ክትከውን ኣይኮንካን። ከምዚኣ እንተጌርካ ካልእ ስጉምቲ ክንባፃሕ ኢና ኢልኒ። እዚኣ እታ ናይ መጀመርታን ናይ መጨረሻን መቕፃዕቲ ኣብ ህዝባዊ ግንባር ዝረኸብኳ እዚኣ እያ። ርኢኻ ዶ? ሕጂ ቀሊል ነገር ኣይኮነን። ኩሉ ግዜስ ድሉው ኩን እዩ ዝብለካ ዘሎ። እዋ። ሳእንኻ ክትገብር ግዜ ክተጥፍእ ኢኻ፣ ጸላኢ እውን እንታይ መጸካ። ኣታ ተካል መዓልቲ ውዒለ እምበር፣ ኣነ እውን ድልው እንደ ነይረ፣ ማእሲ እወ። ከምኡ እወ፣ ኣይኮነ እቲ እኮ። እግርኻ ክስታይ እንዲ ኮይኑ። እወ፣ ግን ንሓኪም ግን ክትነግር ኣለካ ኢሉ እኮ። እወ፣ ንሓኪም ክትነግር ኣለካ፣ ሓኪም ከፍቅደልካ ኣለዎ። እወ። ሓኪም ምስ ኣፍቀደልካ ኢኻ ክተውፅእ ትኽእል እምበር ኣይፍቀደካን እዩ ተባሂለ። ስንኩር። እዚኣ ዓባይ ትምህርቲ ኮይናትኒ። ናይ መጀመርታይን ናይ መወዳእታን መቕጻዕተይ ኣብ ህዝባዊ ሓይልታት፣ ኣብ ህዝባዊ ግንባር እዚኣ ነይራ ማለት እዩ። ዝገርም እዩ፣ እወ። ዝገርም እዩ። ኩሉ ግዜስ ድሉው ክትከውን ከም ዘለካ እዩ። እወ። ሕራይ፣ ኣብ ትምህርቲ ኣጋር ሓካይም ከለኹም ኣብ 76 እወ። ኣብ ደብዓት ሳሕል እወ። ህበይ በሊዕኩም ይበሃል እዩ። እስኪ ከመይ እያ ነይራ እዚኣ? ብዋእ፣ ጥሜት ከቢድ እዩ ነይሩ። ከይትስንብድ እምበር፣ 76 ኣጋር ሓኪም ክንመሃር ንደብዓት ምስ ከድና፣ ኣብ ትሕቲ ገረብ ኢና ንመሃር ነይርና። ኣብ ትሕቲ ገረብ ኢና ንውዕል። ወሓዚ ሩባ ኣለዎ ደብዓት። ኣብኡ ኸዓ ትሓድር። ተነፊዕካ ተሽክል፣ ውፅእ ኢልካ ብፋዕ ትሰርሕ። እወ። ሕጂ ጥሜት ስለ ዝነበረና፣ ቀለብና ኸዓ ገዓት እዩ ነይሩ። ገዓት መሸላ ማለት እዩ። እወ። ኣብ ገረወኛ እያ እቲ ገዓት። ኣነን ዳሕራይ ክጠቕሶ እምበር፣ ደበሶም ተስፋይ ዝበሃል ካልኣይ ነይሩ። 2 ወርሒ ሙሉእ ብዘይ ምቁራፅ መዓልታዊ ገዓት ገዒትና። ገዓት ነታ መሸላሲ ማይ ኣፍሊሕካ ገረወኛ ጨው ኣእቲኻ ትግዕታ። እወ። ግዒትካ ነዚ 65 ተምሃራይ ንስኻ ትብልዖ። ኖሳ ብኖሳ ትበሃል ነይራ። እወ። እታ ኖሳ ብኖሳ እንታይ ማለት እዩ? እወ። እታ መሸላ ገዓት ጌርካ ትግዕታ፣ ወላ ነቶም ሓሳኹ እንዳውፃእኻ ኢኻ ትበልዕ። ፀገም የብሉን፣ ካልእ ኣማራፂ የለን። እወ። ሽዑ ካብቲ ሕሩጭ ከዓኒ ትብፅብፅ። ኣብ ንእሽቶ ታኒካ ወይ ዝኾነ ነገር ደሊኻ ትብፅብፃ። እወ። በፅቢፅካ ነታ ዝበፅበፅካያ ነታ ሓተላ እዝግ ኣቢልካ ነታ መማያ ኣብ ድስቲ ተፍልሓ። ጨው ትገብረላ። እወ። ንሳ ፀብሕኻ። ገሊኦም ዋይ። መብዛሕትኦም ደቂ ከተማ ኮይኖም ገዓት ዘይበልዑ ነይሮምና። ሕጂ ኣባላት ወታደራዊ ሃንደሳ ኣብቲ ሩባ ደብዓት ተኹሲ ሰሚዕና። እወ። እንታይ ተኹሲ ገለ ኢልና። ድሓር ናባና መፂኦም ምስ ረኣይና ብፆት ኢሎምና። እወ። ስጋ ክትበልዑ እንተደሊኹምሲ ኣብዚ ጋውና ቀቲልና ኣለና፣ ከይድኩም ኣምፅኡ ኢሎምና። ብጥይት። ብጥይት ቀቲሎሞ እንድዮም? እወ። ከይድኩም ኣምፅኡ ኢሎምና። እወ። እንዳጎየ ካባና በዓል ኣማኑኤል ገራህቱ ዘለዎም እንዳጎየ ከይዶም ነቲ ጋውና ረኺቦሞ። ብገለ ብገለ ሰንጢ ዝረኸበ ሰንጢ፣ ካራ ዝረኸበ ገለ ገይሮም፣ ገለ ገይሮም ነዚ ህበይ ጠባቢሖሞ። ጠባቢሖም ሒዞሞ መፂኦም። ነቲ ቆርበቱ፣ ነቲ ገፁ ገለ ብኡ ገዲፎሞ። እወ። ድሓር ስጋ መፂኡ ምስ ተባህለ ኩላ ሰብ ክንበልዕ ኢና፣ ክንበልዕ ኢና፣ ክንበልዕ ኢና ኢላ። እወ። በዓል ወዲ ገራህቱ እንታይ ገይሮም መስለካ? ሰብ ምስ በዝሖም፣ ተን ስጋ ኣይኣኽላናን ኢሎም ስለ ዝሓሰቡ፣ ከይዶም እንዳጎዩ ነቲ ጋውና ርእሱን ቆርበቱን ሒዞሞ መፂኦም። ደሓር? እወ። እወ። ኩላ ሰብ ፎይላ ሽዑ። ኣይፈለጠቶን ነይራ ትበልዖ? ኣይፈለጠትን። ገሊኣ ውፃእ ዝሓመመት ነይራ፣ ገሊኣ ተምላስ ዝገብረላ ነይራ። ምስ ረኣየቶ ጥራይ? ምስ ረኣየቶ ጥራሕ። እምበር በሊዕካሲ እንተዘይንገሩስ? ወላ ሓንቲ ሓንቲ ምኾኑን። ርኢኻ ዶ? ግን ኣእምሮ ጥሜት ዘይገብሮ የለን። እወ። ጋውና እውን በሊዕና። ብሓቂ። ፍታሕ የለን። ንሱ ጥራሕ ደይኮነ፣ ኣብቲ ጎቦታት ናይ ደብዓት፣ ኣብቲ ዕርፍቲ ንረኽበሉ ግዜ፣ ከድና ፈቐዶ መንቀራቕሮ፣ ፈቐዶ እምኒ እናፈንቀልና ኣትማን ንደሊ ነይርና። ኣብ ካልእ ግዜ ተመን ከይረኽበካ ኢኻ ትፈርሕ። እወ፣ ሕጂ ግን ንስኻ ንሕና ግን ትሃድኖ። ተመን ስጋ ክኾነና ንሃድኖ ነይርና። ከመይ ይጥዓሙ እስኪ? ኣነ ኣይበላዕኹን። እወ። ኣነ ካብቶም ዘይበልዑ እየ። እምበር ገሊኦም ሕጂ ጥዑም ዝብሉ ሰሚዐ። ብፍላይ ናይ ተመን ከዓ ዓሳ ይጥዕም ኢሎሞ። ናይ ተመን ጽቡቕ ኢሎሞ። እወ። እወ፣ ኣነ ግን ኣይጠዓምኩዎን። ኣይጠዓምካዮን? ኣይበላዕኹን፣ ኣይበላዕኹን። የለን። ብነብሰይ ካብ ቀደመይ ካብ ንእሽተይ በላዒ ስጋ ኣይኮንኩን። ኣሃ፣ ቬጀተርያን ኢኻ። እወ፣ ቬጀተርያን ዓይነት ስለ ዝኾንኩ ስጋ ወላ ክሳብ ሕጂ ብዙሕ ኣይፈትዋን እየ። እወ። እወ፣ እቲ ጥሜት እንዳ ኣለኹም ግን ዝገብር። ጥሜት ዝፈጠሮ ጸገም ኣብ ህዝባዊ ግንባር እወ። ህይወትካ ንምድሓን ካብ ፈቐዶ መንቃዕ፣ ካብ ፈቐዶ እምኒ እንዳፈንቀልካ ተመን ቀቲልካ ብላዕ ነይሩ። እወ። ዝኾነ ዝረኸብካዮ እንስሳ እውን እንታይ ደኣ ክትገብር? ቀቲልካ ብላዕ ነይሩ። ብሓቂ። ኣማራጺ ይነበረና። እወ። እወ። ሓሊፉ። ሓሊፉ። ዝኾነ። እወ። ካልእ ምስኣ ኣብ 77 ቅድሚ ሕጂ እውን ዕሊልካና ነይርካ። ኣብ ሕክምና ፍልፍል ኮኮ ዝበሃል ህበይ ነይርኩም። ኮኮ። እስከ ታሪኽ ዕልለና። ዋ፣ ፍልፍል ክንብል ከለና እወ። ገፊሕ ቦታ ሕክምና እዩ ነይሩ። እወ። ሜዲካል በይኑ፣ ሰርጂካል በይኑ፣ እወ። እንዳ ህዝቢ በይኑ እዩ ነይሩ። ዳሕራይ ኩናት ናይ ሰምሃር ምስ በርትዐ ከዓኒ እቲ ሰርጂካል ኣብ ክልተ ተመቒሉ። ሰርጂካል ላዕላይ፣ ሰርጂካል ታሕታይ ኢልና መቓቒልናዮ። ሕጂ ኣብቲ ብኡ ዝነበርናሉ ግዜ ሕማቕ ግዜ እዩ ነይሩ። ወላ ኣብ ውድብና ህዝባዊ ግንባር እውን እቲ ጸገም ዝነበረሉ ወቕቲ ሽዑ እዩ ነይሩ። እወ። ሓደ ካብቲ ክትጠቕሶ ቅድሚ ናይ ኮኮ ዘምጽኦ እንዲ፣ እወ። ኮኮ ክትሕክም ከለኻ ኣብ ዝኾነ ኢዱ ዝኣቱ ህበይ እዩ። ግን ተለማሚዱ እዩ ምሳና። እወ። ምሳና እዩ መግቢ ዝበልዕ። ኣሃ፣ ኮኮ ኢልኩሞ ሽዑ? ኮኮ ኢልናዮ። ሓደ ኮኮ ዝበሃል ንኡ ዝመስል ሰብ ነይሩና። ካብኡ ኢና ኮኮ ውፂናሉ። ክንደይ ተሓ- ሓደ እዮም ዝመሳሰሉ። እወ። ሓደ እዮም ዝመሳሰሉ። ሕጂ ኮኮ ኢልና። ሕጂ ኮኮ እንታይ ትገብረካ? ክትሕክም ከለኻ የባላሽወልካ። ኣብ ገለ ኣቱ፣ ገለ ይሕዝ፣ ገለ ገብር። ኣብቲ ቤት መግቢ ከዓ ኣብ ክሽነ እንድሕር ከይድካ ከዓኒ፣ ብፍላይ ንደቂ ኣንስትዮ ደንዳኒ እዩ ነይሩ። ንደቂ ኣንስትዮ ድንድነን። እወ። ካበይ ከመፀ? ካብቲ በረኻ ኢና ሒዝናዮ። ሕጂ ደቂ ኣንስትዮ መግቢ ክወስድ ደሊ እንድሕር ክእልኤኖ፣ ሽው ኢሉ በዛ ጡበን ሕዘን። ኦ ኢለን ሽዑ ነቲ መግቢ ገዲፈኖ ምስ ከዳ ድላይ ልዒሉ ኸይድ ማለት እዩ። ዋ፣ እዚ ተንኮለኛ እዩ። ሕጂ ንሱ ጥራሕ ደይኮነ፣ የባላሽወልና ነይሩ። ሕጂ ሓደ ግዜ እታ ዝኸፍአት ናይ ኮኮ እንታይ እያ ነይራ? እወ። ኮኮ ደንዳኒ እዩ። ንናእሽቱ ደቂ ኣንስትዮ ኣዝዩ ዝድንድነን። ናይ ሰብ ሓንጎል እዩ ነይርዎ። እወ። ሕጂ ካብ ከባቢ ሰሜናዊ ባሕሪ፣ ካብ ፊሸይ፣ ምራራ፣ ፋጌና፣ ዳንኩር፣ ሳቡር ከባቢ ዝመፀና ሓፋሽ ውድባት ነይረን። ምግብና ዝተሓጋገዛና። እወ። ናእሽቱን ዓበይትን እየን ነይረን። እወ። ሕጂ ሓንቲ ካብአን ኣብ ኣስመራ ኣብ ቀሓት ኣላ እውን፣ ሽሻይ እያ ሽማ። እወ። ጓል ጉማልና ኢና ንፅውዓ። እታ ዝነኣሰት እያ ነይራ። እወ። ሕጂ እዚ ኮኮ ዝበሃል ህበይ ኣዝዩ ይድንድና ነዚኣ። ይደልያ። እዋ። እዚ ሓደ መዓልቲ ካብ ክሽነ ትለኣኽ እሞ ንቶሚን፣ እወ። ቶሚን ኣብ መንጎ እቲ ላዕላይ ሰርጂካል ታሕታይ ኣብ ሜዲካል ኣብ መንጎ እዩ ዘሎ። እወ። ሕጂ ናብኡ ክትከይድ ከላ ከም ተላእኸት ሰሚዑ፣ ኪዲ ከም ዝምፅእ ካብ ቶሚን ከም ተባህለስ ፈሊጡ። እወ። ንሳ በቲ እንዳ ውግኣት ብታሕቲ ገይራ እንዳኸደት ከላ በቆራጭ ገይሩ ከይዱ ከቲርዋ። ኣብ ሓደ ዓቢ እግሪ ሕሞር እወ። ኣብኡ ጸኒሑ ምጽእ ምስ በለት ክሕዛ መጺኡ። ኡይላ። ቧ። ውግኣት ስለ ዝነበሩ እቲ ከባቢ ጎየሞ ሃዲሙ ኣብ ገረብ ተሰቒሉ። ኣብ መጨረሻ ግን ኣየስፍረናን ኢሉ ሕጂ ተሰዊኡ ብጻይና ኪዳነ ጎይትኦም ችክን ዝበሃል ነይሩ። ከምዚ ገይሩ ምስ ተባህለ ኣምጺኡ ነቲ ህበይ ንኮኮ ኣብ ሓደ ዓቢ እንዳ ጓሓፍ ነይርና ኩሉ ንጉሕፈሉ ኣብኡ እትይዎ። ሓሪቑ። ሓሪቑ። እወ። ከምዚ ገይርዋ ንሽሻይ ተባሂሉ። ዝገርም እኮ እዩ። እዚ ኣብ ክሽነ ኸዓ ዘዕገርግረና ኸዓ ካልእ ስለ ዘሎ ንኹሉ ግምት ኣእትዩ ኪዳነ ጎይትኦም ኣብቲ ጉድጓድ ኣእትይዎ። እዋይ። ሕጂ ንኮኮ ከምዚ ገይርዎ ተባሂሉ ኸዓ ንሓለፍቲ ተነጊሩ። ሕጂ ካብቶም ዝነበሩና ኣባላት ከዓኒ፣ ኣሰፋው ካርቴሊዛ ንብሎ ነይርና። እወ። ኮኮ ከምዚ ኮይኑ ኣብ እንዳ ጓሓፍ ኣትዩ ኣሎ ምስ ተባህለ ነዊሕ ዕንጨይቲ ካብቲ በረኻ ኣምጺኡ ንኮኮ ናብቲ ጉድጓድ ሰዲዱሉ። ኮኮ ነታ ዕንጨት ሒዙ ካብኡ ወጺኡ ኣብቲ ሩባ ወሲዱ ብሳሙና ገይሩ ኩሉ ነብሱ ሕጽብጽብ ኣቢልዎ ነቲ ኮኮ። እወ። እቲ ኣብኣ ዘእትዎ ብጻይና ኪዳነ ጎይትኦም ከዓኒ ምግብና ተቖጺዑ። ስለምንታይ ኣብኡ ተእትዎ ተባሂሉ? እወ። ህይወታዊ እንዲ፣ ህይወት ስለምንታይ ኣብ ከምዚ ትጉሕፍ፣ ከምዚ ትገብር ተባሂሉ። ሕጂ ኣብ ህዝባዊ ግንባርሲ ጥራሕ ንገድል ዘይኮነስ ሓልዮት ኣብ ልዕሊ እንስሳ እውን ብዙሕ ነይሩ እዩ። ኢኻ። ስለዚ ኮኮ ሓደ ኣባልና ህበይ እዩ። ምስ ተሸገረና ግን ካብቲ ከባቢ ሓንቲ ዋዕጋ ኣምጺና ኣሎ። እወ። ሕጂ ነቲ ሰብ ገዲፉ ናብኣ መጸ። ኩሉ ምስኣ ክውዕል ጀሚሩ። ዋ፣ መሓቁ እንዲ ደኣ። እዋ። ዋ። ሽገር እዩ ሰብሲ። ዋ፣ ባህሪ፣ እሱ እምበር ከኣ ሽግር። ባህሪ ኢኻ። እሱ እምበር ከኣ ተሸጊሩ። እሞ ስለ ተሸገረ እንዲ ከምኡ ገይሩ። ሕጂ እዚ ሽግር ስለ ዝነበረ ገለ ክግበር ኣለዎ ተባሂሉ እዎ፣ ወፂዕኩም። እታ ዋዓግ ምስ ኣምጻናሉ፣ እዎ። እታ ዋዓግ ወላ ላዕሊ ደይብ ምስኣ ከይድ፣ ምስኣ በቃ ልክዕ ዓርካ ኮይኑ ዕርክነት ፈጢሮም ወርሑ ትመስል ኣብ መጨረሻ እወ። ከምኡ ኢሉ ምሳና ነብር፣ ምዝላቕ ምስ ኮነ ምሳና ንሳሕል ክኸይድ ከሎ፣ ካብ ሓንቲ መኪና ናብ ሓንቲ መኪና እንዳኸድና ከለና፣ ኮኮ፣ ኮኮ ክብሎ ከሎ ኩሉ ሰብ በቃ ይነጥር ወይ። እወ። ሕጂ ካብቲ ሓንቲ መኪና ናብቲ ሓንቲ መኪና ክነጥር ክብል እንዳኸደ ከሎ ፈጠቕ ኢሉ መንገዲ ኸዓ ዋይ። እሱ ኸዓ መስዋእቲ ከፊሉ ማለት እዩ። ዋይ፣ ዝገርም እዩ። ኣብቲ መጀመርያ ኣነስ ዋ ካብዞም፣ ጸላእ ዝሰደድዎ ድዩ ደኣ ኮይኑ ዘዕገርግሮም ክብል ጸኒሐ። ከምኡ እዩ፣ ከምኡ ኢኻ ትብል። ባዕልኻ፣ ባዕልኻ ዘዕበኻዮ እንኳዕ ገርገረካ እዩ። እወ፣ እዚ ባዕልኻ ብዝኾነ ግን እታ ጸገሙ ተረዲእኩምሉ። እወ። ሕራይ፣ ካልእ ኣብ 77 ኣብ ከባቢ ሕክምና ፍልፍል፣ ኣብኡ ክንጸርጽር ጸንሓካ ሓደ መራሕ መኪና ኦራል ጸኒሑካ። እታ ዛንታ እስከ ንገሮ። እወ፣ እዚ መራሒ መኪና ኦራል እንዲሒዙ እወ፣ መን ዝበሃል እዩ ምናልባት? ሽሙ እኳ ኣይዝክሮን እየ፣ ግን፣ ከምታ ዝበልኩኻ ፍልፍል ሜዲካል ዝበሃል ነይርና፣ ሰርጂካል ዝበሃል ነይርና። ሕጂ እዚ ኣውቲስታ ሓለዋ ሰውራ በቲ ካባና ሕልፍ ኢሎም ኣብ ሒተት ዝበሃል ቦታ ነይሩ። እወ። ናብኡ እዩ ከይዱ። ናብኡ ወሪዱ ክምለስ ከሎ ሕጂ በቲ ልዕሊ ሜዲካል ዝሓልፍ ዘሎ። ብኡ ክመጽእ ከሎ እታ ኦራል ምስቲ ዝነበረና ብኢድ ናይ ጽርግያ ስለ ዝጸበቦ ጸርጸር ኢሉ። ሕጂ ንሕና ሰለስተ ሰብ ብላዕሊ መጺና፣ ብእንዳ ህዝቢ ቢልና፣ እወ። እቲ ሕክምና ናይ ህዝቢ እወ። ንሜዲካል መጺና። እወ። ሕጂ ክቋየቕ ጸኒሕና። ደሓን ድኻ ገለ ኢለዮ። ኣታ ትሪኦም ዘለኻ ኣነ ተሸጊረ ሴርሶ ሓጺሩኒ ምጥዋይ ስኢነ ርእየለይ ንድሕሪት ንቅድሚት ክብል ከለኹ ርእየለይ ቅረብ ኣይትቕረብ ክብለኒ እናተጸበኹ ትሪኦ ዘለኻ ብጻይሲ ብለኒ። እዋ ርእየለይ ብጻይ ርእየለይ ተበልኮሲ ንጊንዳዕ ደንጎሎ ብላ ንጊንዳዕ ደንጎሎ ብላ ኢሉኒ ኢሉኒ። እንታይ ስለምንታይ ከምኡ ኢሉኒ ኢሉና። እወ። እዋ ኣታ ብጻይ ንስኻ ኢኻ ዘይፈለጥካ እምበር እዙሲ ኣብቲ ኲናት ናይ ጊንዳዕ ደንጎሎ ሓሚሙ ዝመጸ እዩ። ኣብ ኲናት ዝሓመመ እዩ። ሰባት ከኣ ኣብ ኲናት ፈርሑና ነይሮም እንድዮም። እወ። ሓደ ሓደ ግዜ ሲ እታ መዓንጣ ትዝረገካ እንድያ። እወ፣ ብሓቂ። ሕጂ ብሰንኪ ኲናት ዝተጸለሉ ነይሮም፣ ኣብ ሜዲካል ዝተሓዙ ሕሙማት ከኣ ነይሮምና። እወ። ሕጂ ከዕርፉ ቀትሪ ኣብቲ ጽላል ኸዱ እሞ ኣብኡ ደቂሶም ውዕሉ። ድሕሪ ነዊሕ ግዜ ከኣ ተመሓይሾም ናብ ንቡር ዝምለሱሉ ኩነታት ነይሩ። እዚ ብጻይ እዚ ግን ምስ ረኸቦ ርእየለይ ብጻይ ርእየለይ ብለጽ ብጻይ ይብሎ። ንሱ ጋቢና ኮይኑ ነታ መኪና ናብዚ ናብዚ ንዓኒ ዝብል ዘሎ። እወ፣ እወ። ርእየለይ ብጻይ ርእየለይ ብጻይ ንጊንዳዕ ደንጎሎ ብላ ንጊንዳዕ ደንጎሎ ብላ ኢልዎ እሱ። ዋይ። በቃ እንጸጢሩ ሽዑ እሞ በይ ንዓ ብጻይ ንዓ ደሓን እዝግሄር ኣውጺእኳ ኣሎ ኢልና። እንቋዕ ንስኻን መኪናኻን ኣይተጓሓፍካ እምበር እወ እሞ። እዚ ናይ ኣእምሮ ጸገም ስለ ዝኾነ ሕጂ ንሕና ክንርእየልካ ኢና ኢልና። እስኪ። ነቲ ብጻይ ከም ብሓድሽ ርኢና መኪና ኣስተኻኺሉ ክወጽእ ከም ዘለዎ ጌርና ዓሪና ኣብ መወዳእታ ሰዲድና። ዋእ ብጾት ደሓን እተው ረዲእኹም እምበር ኣነስ ጠፊኤ ነይረ ገለ ኢልና እሞ እወ። ሕጂ ከምሳት እውን ኣጋጥመና ነይሩ እዩ። ብሓቂ። ሕራይ ምስ ኣብ 77 መቸም እቲ ዝበዝሕ ኣብ 77 እዩ። ኣብ ግዜ ታዕሊም ናይ ኣባላት ሕክምና ንምቕያር ዋርድያ ለይቲ ትምልከት ዘጋጠመትኩም ከኣ ፍልይቲ ኣላ። እወ ሕጂ እዚኣ እንታይ ይመስለካ፣ ኣብ ግዜ ታዕሊም ኣብ 77 78 ኩሉ ግዜ ተጋዳላይ ካብ ታዕሊም ኣይላቐቕን እዩ። ኩሉ ግዜ እዩ ዝዕለም። ወላ ኣባላት ሕክምና ኹን ኩሉ ግዜ ክትዳሎ ኣለካ። እቲ ወታደራዊ ኣካይዳኻ እወ። ጽፉፍ ክኸውን ኣለዎ፣ ጥንቁቕ ክኸውን ኣለካ። መኣስ ትኸትት መኣስ ትኸይድ ኣይትፈልጥን ኢኻ። ሕጂ ኣነን ኣርቢጂን ደበሶም ተስፋይ ዝበሃል ክልቴና ዓለምቲ ኮይንና ድፋዕ ወጺና። ኣባላትና ሒዝና ብድፋዕ እወ። ከድና። ኣብ ድፋዕ ምስ ከድና ደበሶም ተሓዚ ሰዓት ኮይኑ። እወ። ሕጂ ዋርድያ በብሰዓት ኢኻ ትቕይሮ። እወ። የተስኣካ ትቕይር፣ የተስኣካ ትቕይር፣ እንዳኸድካ ኢኻ ትኸይድ። ሕጂ ሓደ ካብቶም ተዓለምቲ ሽዑ ዝነበሩና፣ ሓደሽቲ ብዙሓት ስለ ዝነበሩና፣ ዋርድያ ምውጻእ ፈሪሑ ድዩ እንታይ ኣጋጢሙ ኣይፈለጥናን። ምክንያቱ ካብ ሰዓት 4 ክሳብ ሰዓት 5 ክሕሉ ነይርዎ። እቲ ቅድሚኡ ዘሎ ሰዓት 3 ክሳብ 4 ረኪብዎ እዩ። እወ። ሕጂ 4:15 ምስ ኮነት ሰዓተይ ኣኺሉ ኢሉ ንኣርቢጂ ተሲእዎ። ኣርቢጂ ተረኣ ከዓኒ ርብዒ ሰዓት ሓሊፋ። ኦይ ዝያዳ ርብዒ ሰዓት እንተ ሓሊኻ ንዓ በል ቀይር ኢሉ ኣርቢጂ ኸዓ ቀይርዎ። ብድሕሩ ዝመጸ ዋርድያ እንተመጸ ኸዓ ምጉሕ ኣብያቶ። እወ። ምጉሕ ኣብያትና። እወ። እንታይ ንግበር? ዓስዓስ ኮይኑ ኣብ መወዳእታ ኣርቢጂ ባዕሉ ወጺዋ። ተሓዚ ሰዓት ባዕሉ ኣትይዋ። ወይ ዝገርም እዩ። ኣብ መወዳእታ ኮፍ ኢልና ኣኼባ ምስ ገበርና መነመን እዮም ለይቲ ዋርድያ ወጺኦም ኢልና መጽናዕቲ ምስ ገበርና እቲ ሓደ ብጻይና ርብዒ ሰዓት ጥራሕ ከም ዝሓለዎ ፈሊጥና። ስለምንታይ ከምኡ ጌርካ ተባሂሉ። በቃ ፈሪሐ ኢሉ። ሓላፍነት ክወስድ ኣይደለኹን ኢሉ። ከመይ ዝመሰለ እዩ እቲ ቦታ ነይሩ? ጎቦታት እዩ። ጎቦታት እዩ። ዘፍርህ እኳ ኣይነበረናን፣ ግን ለይቲ ሲ ክትሕሉ ምኽኣል ገለ ተጋጢሙካ ዝፈርሕ ሰብ እውን ነይሩ እዩ ማለት እዩ። ግድን፣ ኩሉ ክሳይ ሕጂ ኩሉ ሓደ ኣይኮነን። ስለዚ ወ። ከምኡ ጸገማት እውን ነይሩና እዩ። ኣብ ቃልሲ ሲ ከምኡ እውን የጋጥመና ነይሩ እዩ። ሓቂ። ቅድሚኣ ግን ኣነ ክዝክረልካ ሓንቲ ኣብ 76 ገለ ዘጋጠመትና ከዓ ነይራ እንድያ። እወ። ብፍላይ ምስ ተጋድሎ ሓርነት ትተኣሳሰር እያ። ኣነ ሳልሳይ ርእሰይ ካብ ፍልፍል ንከባቢ ኣስመራ ተላኢኸ። ኣብታ ውድባዊ ጉባኤ እተገብረትላ 77 ማለት እያ። እንታይ ዕላማና? ንውጋእ ዝኸውን እኽሊ ካብ ኣስመራ ወፂኡ ስለ ዘሎ ካብ ዓዲ ኣብስሉስ ኬድኩም ኣምፁ ተባሂልና። እወ። ሳልሳይ ርእሰይ ወኪ ዛግር ደይበ ካቢ ኣዴና ትበሃል ቦታ ኣላ ሕጂ ርኢኻ ትኾንካ ዮናስ። እወ። ሰሜናዊ ባሕሪ መፂኻ ነዚ ጥውይዋይ ኣንጎሎ ወፂኻ ክሳብ ምቕልቃል ሚካኤል ትወፅእ ቀደም እቲ ፅርግያ ዘይኮነ በቲ ቆራጭ ኢና ንወፅእ ነርና። ለተሓርያ ትበሃል ኣላ ዓቐበት። እወ። እዛ ለተሓርያት ኣዝያ ተራር ኣዝያ ተሸግር እያ። ወፂእናያ ግን ወኪ ዛግር ኣቲና ሰለስተ ኣድጊ ተዋሂቡና ዕድጉና ሆኪብና ዓዲ ኣብስሉስ ከድና። ዓዲ ኣብስሉስ ባዶ ሽዱሽተ ካብ ከተማ ዝወፀ እኽሊ ሂቦምና። ሕጂ እንታይ እዮም ነዘን እኽሊ ሒዝኩም ኣብ ጸዓት ዘጋ ኣጥሒንኩመን ንፍልፍል ክትወርዱ ኢና ተባሂልና። እወ። ትኺልና ካብ ዓዲ ኣብስሉስ ዕድጉና ጽዒንና ኮኪብና ጻዕዳ ክርስትያን ከድና። ኣብ ጻዕዳ ክርስትያን ከዓ ደሽ ዓረምረም ዝበሃሉ ናይ ተጋድሎ ሓርነት ነይሮም። እወ። ኣብኡ ኣብታ ግዜ እታ እንታይ ነይራ ውድባዊ ጉባኤ ስለ እተገብረ እዛ ኣርማ ናይ ህዝባዊ ግንባር ኣብዚ ሰቒልናያ ንኸይድ ነይርና። ንእሽቶ ሰሪሕና። እወ። ሕጂ ተጋድሎ ሓርነት ረኺቦምና። መዳዳ መጺኹም ኢሎምና ሽዑ። ጸረ ገድሊ። እወ፣ ንህዝባዊ ግንባር ጸረ ገድሊ እዮም ዝብሉዋ ነይሮም። መዳዳ መጺኹም ኢሎም ሒዞምና። እንታይ እዩ ኢሎም ነዚ ቦግ ኣብልዎ። እዚ ባንዴራ ህዝባዊ ግንባር፣ እምበኣር እዛ ሃገራዊት ባንዴራ ጌርኩም፣ ነዚኣ ጌርኩም ኢሎም ኣሳላጥ የብሉና። ኣብ መጨረሻ ዝግበር የለን፣ ኣእዱግና ኮኪብና ጸዓዘጋ ንኸይድ። ጸዓዘጋ ነጥሕን። ድሮ መልእኽቲ ተነጊርዎም፣ ኣጥሒንና ኣእዱግና ኮኪብና ክንወጽእ ምስ በልና፣ መጺኣ ሓንቲ ጋንታ ትኸውን፣ ክርድን ኣቢላ ተሲሃና ትኸይድ። ክጨውዩና እዮም። እወ። ዋላ ሓንቲ ክንገብር ኣይንኽእልን ኢና፣ ሰለስተ ሰብ ኢና። ኣነ ጥራሕ እየ ካላሽን ችክ ዘላሃኒ እምበር፣ እቶም ክልተ ምሳይ ዝነበሩ ኮለይ ዕጥቆም። ሓንቲ ክንገብር ኣይንኽእል ኢና። ጅሆ ሒዞምና። ጅሆ ሒዞምና ናብቲ ውሽጢ ዓዲ ጸዓዘጋ እንዳኣተዉ ከለዉ፣ ካብቶም ናይ ጸጥታ ሓላፊ ሓደ ወዲ ሓትነይ ይረክብ። መሓሪ በየን መጺኻ ብለኒ። ከምዚ ኢለ መጺአ፣ ከምዚ እንታይ ደኣ ክኸውን? ከምዚ ገይሮም ሒዞምና፣ ከምዚ ኮይና፣ ከምዚ ኮይና። ምሽክንኪን ኢና ንብል ዘለና ሕጂ። ምክንያቱ ነብስና ክነውጽእ። እወ። ደሓን ብጾት ግደፎም፣ ደሓን ባዕለይ ኣለኹም ናባይ ግደፍዎም ኢልዎም። ወሲዱ፣ ካበይ መጺኻ ኢሉኒ፣ ከምዚ ኢልና፣ ከምዚ ኢልና ኢለ ኩሉ ዕል ኢለዮ። ኣብ መወዳእታ በል ብለኒ። ህዝባዊ ሓይልታት፣ ህዝባዊ ግንባር ሸያ ትኸውን ደላ፣ ክትበርስ እያ፣ ክትጠፍእ እያ። ሕጂ ውግሕተት ክግበር እዩ፣ ክነጥፍኣ ኢና። ስለዚ ካብ ብላሽ ህይወትካ ትጠፍእ፣ ካብ ብላሽ ኣብ ዘይኮነ ካብ ትጠፍእ፣ ኣነ ኣብ ቀረባ ግዜ ንሱዳን ክኸይድ ስለ ዝኾንኩ፣ ምሳይ ንሱዳን ክማልኣካ፣ ምሳይ ክትከይድ ብለኒ። ሕራይ፣ ጽቡቕ። ውሽጢ ልበይ ካልእ እዩ። እወ። ብደገ ግን ሕራይ ኢለ ተቐቢለ። ኣብ መወዳእታ በል ንዑ ኢሉ ጽቡቕ ምሳሕ ኣምሲሑና። ጠሚና ኢና ክልተ መዓልቲ ይበልዓና። ደርሆ ምስ እንቋቑሖ ኣምሲሖምና። ዋይ፣ ብሕልሚ ዘይትረኽብዎ። እወ። እወ። ሽዑ ከዓኒ ኔሪ ተጋዳላይ ተጋድላ ሓርነትሲ ደርሆን እንቋቑሖ ንበልዕ ኢና ንሰምዕ ነይርና። እወ። ብኣካል ከኣ ርኢናያ፣ ሰሚዕናያ፣ እወ። ርኢናያ፣ ተመሲሕና። ኮፍ ኣቢሎም ዕጥ ኣቢሉኒ። ወዲ ሓትነይ ብልክዕ። ሕጂ ባዕለይ ሒዘካ ክኸይድ ስለ ዝኾንኩ፣ እሞ ስማዕ እንዶ ኣየ እየ ድብሎ ነይረ። ኣነሲ ከምኡ ገይረ ከይደ፣ እዞም ብጾተይ ከ፣ እዚስ ናይ ውግኣት ቀለብ እዩ፣ ንውግኣት ዝኸውን እዩ፣ እንታይ ንግበሮ እዚ? ደሓንኦም ባዕለይ ከውጻካ እየ ካብዚ፣ ተፋንዎም ሃብለኒ። ንኦም በዚ ታሕቲ ጉርድ ምስ በልካ፣ ንሸነኽ ዓዲ ቢደል ዘብል፣ ኣብኡ ኣብቲ ሩባ ኣውሪድካዮም፣ ኣሽኪዕካዮም፣ ንስኻ ትምለስ፣ ሽዑ ንሳቶም ንቦትኦም ይኺዱ ኢሉኒ። ሕራይ ኢለ፣ እንጀራይ በሊዕና፣ ጸጊብና፣ ተመሲሕና፣ ኣእዱግና ጽዒንና፣ ኣእዱግና ኮኪብና፣ ንቁልቁል ወሪድና፣ ኣእዱግና ኮኪብና፣ ካብኣ ዝሃድምና ንኸርነሽም። ኣምሊጥካ? ኣምሊጥና። ዕላማ እዩ ሕጂ እዚ። ብሓቂ እምበር ደርሆ ምስ እንቃቑሖሲ? ደርሆ ምስ እንቃቑሖ ምስ ሕሙኻ። ዋ፣ እሞ ኸዓ ንሱዳን ብጥርሑ ክነብጽሓካ ኢሎምኻ። ናይ ዕላማ ፍልልይ ክሳብ ክንደይ ከም ዝነበረና ነዞም መንእሰያት መትከል እኮ። ከረድኦም ደልየ። መትከል። እወ፣ መትከል ክሳብ ክንደይ ሓያል ምዃኑ። ብኸብድኻ ብመግቢ ገለስ ነቲ ወዲ ሓትነይ ክሳብ ሕጂ ኣይረኸብኩዎን። ንመጀመርታ ግዜ እየ ከኣ ዝዕለላ ዘለኹ። ሕጂ እሱ ኣሜሪካ ኣሎ። ሕጂ ክሳብ ከምዚ መጻወድያ ኣጋጢሙና፣ ካብ ከምዚ ወጺና ኢና ነዚ ሃገራዊ ቃልሲሲ እወ፣ ክውን እወ፣ ነናቱ ጌርናዮ እሞ ሕተት እወ። ናቱ ታሪኽ ኣለዎ። ብሓቂ፣ ብሓቂ። ኣብ 77 ናብ ሓይልታት ተመዲብካ ተባሂልካ ከይድካ፣ ናብ ሕክምና ምስ ተመለስካ እንታይ ተሰሚዑካ እባ? እዋእ፣ እዚኣ ከባድ እያ። ህዝባዊ ሓይልታት ሓርነት ኤርትራ ቅድሚ ውድባዊ ጉባኤ ኣብ ፍልፍል ስለ ዝነበርኩ፣ ኣብ ክፍሊ መጥባሕቲ እሰርሕ ነይረ። እቲ ኣብ ሕክምና ምስራሕ ጸሊኤ ነይረ፣ ብዘይ ቀልዓለም። እወ። ምኽንያቱ ሕማምና፣ ስምዒትና ኣብ ሓይልታት ከይድካ ክትዋጋእ፣ ተዋጊእካ ክስዋእ ተዘይኮይኑ ካልእ ኣብ ሓንጎልና ኣይነበረና። ውጹኣት ኤርትራውያን ኢና ነይርና። ሕጂ ካብቲ ዝነበረ ኣነ ተጸዊዐ፣ ተመዲብካ ኣለኻ ተባሂለ ካብ ፍልፍል ንወክዛግር ደይበ፣ ካብ ወክዛግር ትኺለ ንዛ ኳዜን ኣዝሒት ንብላ ኣብታ ዝባን በራኽ ልዕሊ በለዛ ኣብኣ ነይራ ከቢድ ብረት ሓንቲ ጋንታ ኣብኣ ተመዲበ። ሓኪም ጋንታ ኮይነ በቃ ግደፎ ኣባል ተዋጋኢ ሰራዊት ኮይነ ኢለ ኮሪዐ ክልተ ወርሒ ምስኦም ገይረ። ዋርድያ ባዕለይ የብርዮም፣ ዝኾነ ነገር ገብር፣ ጽሬት ባዕለይ ከናኸኖም፣ ኩሉ ነገር። ሕጂ ንነብሰይ ኣእሚነያ። ኣብ መወዳእታ ኣሃዱታትና ዘበነ ቦጦሎንታት እዩ ነይሩ ዕድመኡ። እወ። ናብ ብሪጌዳት ሓሊፈን ተኽሊጥ ገይረን ብሪጌዳት ኮይነን ትኺለን ናብቲ ዝነበርናዮ ቦታ መጻ። ኣብኡ ምስ መጻኹ እተን ኣሃዱታት ምስ ኣተዋ ድሕሪ ዝተወሰነ መዓልቲ ኣነ ሕጂ ኣብ ሓይልታት ተመዲበ ኢለ ነብሰይ ኮሪዐ። ክገርመካ ግን ወላ ኦርኒክ እውን ኣይወሰዱለይን ሽዑ። ኦርኒክ እውን ኣይመዝገቡንን። እወ። መስርዕ ጋንታ ብራውን ዝሓዘት እያ ከኣ ነይራ ኣብታ ጨርሒ። ምስኣ ኮይነ በቃ ሓይልታት ኣትየ ኢለ ነብሰይ ኣእሚነያ እየ። ሓደ መዓልቲ ሃንደበት ምጽእ ኢላ መልእኽቲ መጽያ፣ መልእኽቲ ሬድዮ። ንመሓሪ ኣብርሃም ተቐላጢፍኩም ሕጂ ቀልጢፍኩም ሳቡር ትሰድዎ ትብል። ሳቡር ከኣ መሪሕነት ህዝባዊ ግንባር እዩ ዘሎ። ጽዋዕ ኣቢሎም ሕጂ ንዓዜን ትወርድ፣ ካብ ዓዜን ዝኸዱ ሰባት ኣለዉ፣ ንደፈር ሓሊፍካ፣ ወክዛግር ሓሊፍካ ትኺልካ ሳቡር ትርከብ ብሎኒ። እንታይ ደኣ ፋሕ ኢላትኒ ድያ እዛ ሓይልታት ምብዳብሲ? ኢለ ምስ ነብሰይ እናተቋየቕኩ ከይደ። ኣብ መወዳእታ ሳቡር በጺሐ። ኣብ ሳቡር ዝነበረ መሪሕነት ረኽቡኒ እሞ፣ ነቲ ዋርድያ ነግሮ፣ ከምዚ ኢለ መጺአ ኣለኹ ብሎ። እወ። ከምዚ ኣበሰለ ጋሻ ኣለዉ ብሎ። ካበይ መጺኻ? ብለኒ እቲ ዝነበረ ኣባል መሪሕነት ኣብኡ። ኣነ ካብዛ ኣብ ኳዜን ዝነበረት ጋንታ ናይ ከቢድ ብረት ካባይ መጺአ። ሳርኻ መሓሪ ኣብርሃም ትበሃል? እወ። ትኽ ኢልካ ኣብታ ዝነበርካያ ፍልፍል ስራሕካ፣ እታ ሆስፒታል ትኽ ኢልካ ኢኻ ክትኸይድ። እቲ ተመዲብካሉ ከይድካዮ ዝነበርካ ቦታ ንኣኻ ዝኸውን ኣይኮነን። በቃ፣ ኣነሲ እሞ መስዋእትስ የለን ኢለ ሽዑ። ኦሮማይ ክስዋእ ዝሓሰብኩስ መስዋእቲ ገዲፍኒ። ትእዛዝ መሪሕነት ከኣ ከቢድ እዩ ንኣኻ። ሓንቲ ክትገብር ኣይትኽእልን። ሰላሕ ኢለ ከምዛ ኣደይ ዝለኣኸትኒ ኣብታ ሕክምና ኣትየ፣ እታ ናይ ቀደም ስራሐይ ኣብ ምስራሕ ኣትየ። ስለዚ እዚኣ እታ ቀዳመይቲ ንነብሰይ ኣእሚነ ብሓይልታት ከይደ ዝበልኩላ እሞ ተመሊሰ ኸኣ ጅሆ ተታሒዘ ናብታ ቦታ እተመለስኩላ። ኣነስ እንታይ ገበን ፈጺመ እየ ኢለ ሽዑ። እወ። ኣይተረድኣንን። ግን እቲ ዝህቦ ዝነበርኩ ኣገልግሎት ኣብ ፍልፍል ንኽቕጽል፣ ምኽንያቱ ሽዑ ብሪጌዳት ስለ ዝቖማ፣ መጥቃዕቲ ናይ 77 ምትሓዝ ናይ በዓል ከረን ናይ ደቀምሓረ ክቕጽል ስለ ዝኾነ፣ ዝያዳ ዘድምዓሉ ስራሕ ኣብቲ ዝጀመሮ ስራሕ እዩ ብምባል ስለ ዝመለሱኒ፣ እዚኣ እታ መጀመርታ ቅሬታ ዝነበረትኒ ኣብ ህዝባዊ ግንባር እያ። ኣብ 76 ክሳዕ 78 ኣብ ፍልፍል ከለኻ ክራር ትሃርም ከም ዝነበርካ ሰሚዕና። ዋእ፣ እዚኣ ደኣ ከምዚ ክስታይ እንድዩ፣ ኩሉ ተጋዳላይ ክራር እዩ ዝሃርም፣ ገርመካ ኢናስ። እወ። ኩሉ ተጋዳላይ ይፍትን፣ ኣትሊስት ክራር ሃርም እዩ። ተዋሓደስ ፍትና። እወ፣ ሕጂ ክራር ክንላመድ ኩሉ ተጋዳላይ እወ። እንታይ ዝብል ዕላል ነይሩ? ክራር ክትክእል ተደሊኻስ ኣብ ገዱፍ ክትሓድር ኣለካ ዝብል ሓበሬታ ነይሩ ሽዑ። እወ። ምክንያቱ ኣብ ገዱፍ ሲ ብዘይካ ደቂ ሕድርትና ወይ ከዓ ሸጣን ዝሓድሩ የለን ኖ። እወ። ኣብኡ ተሓዲርካ ጥራሕ ኢኻ ትኽእላ ዝብል መንፈስ ስለ ዝነበረ፣ ሙሉእ ለይቲ ኣብ በረኻ ክራር ክንሓድር ንሃርም ንሓድር ነርና። ኣነ ኸዓ ክራር ተላሚደ ሓንቲ ሰብ ጥራሕ ክኢለ። እንታይ ትብል እያ? ኣበይ ኣሎ ብጻይ ተጋዳላይ? ኣሃ፣ ኣበይ ኣሎ ብጻይ ተጋዳላይ? ኣበይ ኣሎ ብጻይ ተጋዳላይ ትብል? ግርማይ ገብረ መስቀል ድያ እዚኣ? እወ፣ መን ሽሙ? እዛ ኣባል ዜና ዝነበረ ዝደረፋ እንድያ? ግርማይ ገብረ መስቀል፣ እወ፣ ስዉእ ዝደረሳይ፣ እዚ እንዳ ዜና ዝነበረ ከዓኒ፣ እወ። እስታይ ዝገበራ፣ የማነ ገብረኣብ እወ። ዝደረፋ እንድያ? ሕጂ ካብ ኩለን ደርፍታት ናይ ህዝባዊ ግንባር እትምስጠኒ፣ ብክራር ዝተላመድኳን ዝኸኣልኳን፣ ዋላ ክሳብ ሕጂ ክሃርማ ዝኽእል እሳ ጥራሕ እያ። ካልእ የለን። ካልእ ክራር ኣይፍትንን እየ። ኣይትኽእሎን። ኣይክእላን እየ። ንኣ ግን ለሚዳ። እዋ። ምኽንያቱ እንታይ እያ ትብል እታ ግጥሚ፣ ከም ዝበልካዮ ስዉእ ግርማይ ገብረመስቀል እዩ ገይርዋ። እዋ። ደራፋይ ከዓኒ ተጋዳላይ ምሕረተኣብ ገብረኣብ እዩ። እዋ። ኣበይ ኣሎ ብጻይ ተጋዳላይ፣ ኣበይ ኣሎ ብጻይ ተጋዳላይ፣ በረኻ ዝወጸ ብመን ሕራይ፣ ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። እዋይ፣ ብኻ ክራር ሒዝካ ጸኒሕካና ደኣ። ኖ፣ ኖ፣ ኣይክእላን፣ ሕጂ ክርስዓ እየ። ክቕጽላ፣ ኣይግዛእን ኢሉ ዝዓንደረ፣ ተቓላሳይ መሮር ዝሰፈረ፣ ንሓይሊ ጸላኢ ዝሰበረ፣ ካብ ባርነት ናጽነት ዝሓረ፣ ንሱ እዩ ብጻይ በዓል ስረ። ሓቂ። ተስፋ ህዝቡ ናይ ህዝቡ መኸታ፣ ኣብ ጅግንነት ዘይብሉ መሰታ፣ ንጸላኢ ቁሪ ምስ ኣስሓይታ፣ ንፈታዊ ክራር ምስ እምብልታ፣ ፍትወት ነብሲ ፍጹም ዘይምልከታ፣ ፍጹም ሰብዩ ዘይብሉ መሰታ። እዋ፣ ብሓቂ። ኣትብል ነይራ። ብሓቂ። ሕጂ እዚኣ እታ ኣብ ህይወተይ ዘይርስዓ ኣብ ዝኾነ እዋ። ስታይ ትገብራ ዝነበርኩ ክራር ተዘካሪት እያ። ስለዚኣ ተዘካሪት። ናተይ እዋ። ሰነድ እያ። ብሓቂ። እዋ። እሞ ቅረጻ፣ እዚ እውን ታሪኽ እንድዩ ባዕሉ። ድሓን በዛ ግጥሚ ሂበካ ስለ ዘለኹ፣ ኦረዲ ተቆሪጻ ስለ ዘላ፣ ሕጂ ጽግም የብላን ማለት ናትካ ደኣ ሕጂ ምርኣናያ እባ። ሕጂ ረሲዕካ? ድሓር መን ሽሙ፣ ምሕረተኣብ ገብረኣብ እውን ክሓተኒ ስለ ዝኽእል፣ እወ። ከየፍቀድካ ደሪፍካያ ንኸይብለኒ ኣነ እውን ክጥንቀቕ እየ ማለት። ናይ ውድብ እያ። ናይ ውድብና እያ። እወ፣ ናይ ውድብ ከየፍቀድካሲ እንተ ጌርካዮ ስርቂ ስለ ዝሕሰብ እሱ ጽቡቕ እወ፣ እዚኣ ወይ ጉድ። ሽዑ እኮ ከምኡ ዝበሃል የለን። ናይ ውድብ እዩ። ኩሉ ናይ ሓባር እኮ እዩ። ብጀሪካን ከበሮ እኮ ኢና ክንደርፋ ንሓድር ነርና። እወ፣ ኣበይ ኣሎ? የማነ ገብረኣብ ኣብ ማህሚመት ኣብ ታዕሊም ደሪፍዋ ስለ ዝነበረ ንፈልጣ ኢና። እወ። የማነ ገብረኣብ ብክራር ገይሩ ስለ ዝተጻወታ፣ እወ። እዚኣ ኣብ ሓንጎልና ኣትያ እያ። ብዘይካ እዚኣ ኸዓ ካሊእ ህይወት ዘለዎ ደርፊ ኣይነበረና ኣይሽዑ። እወ። ካልእ ነይራ እንድያ? ብሓቂ። ኣንበሳ በረኻ ኣሎ፣ ኣንበሳ በረኻ ኣሎ፣ ጽባሕ ነገር ኣሎ፣ ናይ ናቱ ነይራ። እወ። ናይ ካልኦት እውን ነይራ እንዲ፣ ምስልሃዊ ሓይሰኒ፣ ምስልሃዊ ሓይሰኒ። ምስልሃዊ ሓይሰኒ፣ እወ። እወ። ምን መይት ሰብ ሕደጉኒ፣ ቆልቡኒ፣ ሕደጉኒ፣ ሕደጉኒ ድብል። እዚ እቲ ኣብ ህይወትና ዝነበረ ደርፍታት። እወ። ኣብ ሩባ ፍልፍል ኮፍ ኢልና፣ ሰብ እንዳሓከምና፣ ብጾትና እንዳሓከምና፣ ለይትን መዓልትን እዚ እዩ መዝሙርና፣ እዚ እዩ ዜማና፣ እዚ እዩ ደርፍና። በዚ ኢና ተቓኒና። ካልእ ንፈልጦ ህይወት ኣይነበረና። ኣብ ድፋዕ ምስ ከድኩሲ ሓዳሽ ስረ ተዋሂባትኒ ነይራ። እወ፣ እወ። ሕጂ ኣነ ምስ ተመለስኩ ካልኦት ሓደ ካብቶም ዝነበርና ኣባላት ኣልኣዛር ዝበሃል ተመዲቡ። ሕጂ ስረ ኣይነበረቶን። እወ። ተመዲቡ ናብ ሓይልታት ተባሂሉ ስረ ስኢኑ። እወ። እታ ዝነበረትኒ ስረ ኣነ ኣውፂአ ሂበዮ። እወ። ነታ ናተይ ተኸዲኑ ከይዱ። ኣነ ነፀላ ዕጠቕ ነይረ። ድሓር ነፀላ እንዳተዓጠቕኩ ክዝክሮ ዝደሊ ኣቦይ ዑመር ኣድሓና ዝበሃል ካብ ዓዲ ሹማ ዝመፀ ሰብኣይ ነይሩ። እወ። ፎጣ ተዓጢቐ ኩሉ ግዜ ክኸይድ ይርእየኒ። መሓሪ መይቱ ኢሉኒ። እንታይ ኮንካ ኢኻ ነፀላ ጥራሕ ትዕጠቕ ክዳን የብልካን ዲኻ ኢሉኒ። ኣቦይ ዑመር ኣድሓና ከምዚኣ እንዳ ኮይና ሓደ ብፃይና ሲ ናብ ሓይልታት ተመዲቡ ስረ ኣይነበሮን ስለ ዝጨነቖ እታ ዝነበረትኒ ስረ ሂበ ሰዲደዮ። ስለዚ ኣነ ክሳብ ስረ ዝረክብ ወዲ በይ ክሳብ ዝበኒ እዚኣ ነፀላ ዕጠቕ ኣለኹ ኢለዮ። ኣቦይ ዑመር ኣድሓና ከዓ ፎጣ ሂቡኒ። እወ። 3 ወርሒ ሙሉእ ፎጣ ተዓጢቐ ኣሕሊፈ። ክትዝክሮ ሕጂ ኣብቲ እወ። ነቦይ ዑመር ኣድሓና ክብሪ ግብኦ ሓሊፉ እንድዩ። እዋ። እዋ፣ እወ፣ ዋላ እንተ ሓለፈ። ንዓይ ሽዑሲ ከምዚ ባድላ ዝኸደነኒ ከምኡ እየ ዝቖጽሮ። ብሓቂ። ምክንያቱ ሕፍረተይ ሸፊኑ ከም ሰብ ምስ ሰብ ከም ዝውዕል ንሳ ተኸዲነ ውግኣተይ ንክሕክምን ዝኾነ ስርሐይ ንክሰርሕ ስለ ዝኸኣለኒ፣ ስለዚ ምስጋና ኣብጽሓዮ እወ፣ ክብል እደሊ። ብመንፈስ እወ ሓቅኻ። ኣብ 78 ከዓ ሓንቲ ከዓ ሓደ ብጻይ ዘኻኸረና እንድያ። ካብ ቤት ትምህርቲ ካድር መንተብለ ተሓቢእካ ከቲትካ ንባጽዕ ከይድካ። እወ፣ እዚኣ እወ። 78 ካድር እንድየ ተማሂረ። እወ። ካድር ክብልዎ ከሎ ሽዑ ከዓኒ በቃ እቲ ዝለዓለ ናይ ውድብ ኩሉ ነገር ትፈልጥ። ምክንያቱ ስነ ፍልጠት ኢኻ ትመሃር፣ ስነ ቁጠባ ኢኻ ትመሃር፣ እወ። ታሪኽ ኢኻ ትመሃር። ሕጂ ነዚ ተማሂርካ ትመጽኻ ካድርኻ መልማሊ ሰብ ኢኻ ማለት እዩ። ሕጂ ኣብ ቤት ትምህርቲ ካድር ኣብ ንመሃረሉ ዝነበርና ግዜ ብ 78 ኣብ ወርሒ 6 መጀመርታ ምኽታት መጽዩ። ምክንያቱ ጸላኢ ቀዳማይ ወራር ብግሩህ ስርናይ ጀሚሩ ነይሩ። ባጽዕ ከዓኒ ውሽጢ ባጽዕ ጥራሕ ተሪፋና ነይራ እምበር ኩሉ ተታሒዙ እዩ ነይሩ። ሕጂ እተን ኣብ ባጽዕ ዝነበራ ሓይልታት ንግሩህ ስርናይ ክኸዳ ስለ ዝኾና እቲ ናይ ባጽዕ ድፋዕ ብካድር ክተሓዝ ኣለዎ ተባሂሉ እቶም ኣብኡ ዝነበርና ኣባላት ካድር ኩልና ተበገሱ ተባሂልና። ሕጂ ዘይርስዓ መጀመርታ ኣርቢጂ ሂቦምኒ። ዋይ ኣይክእላን ኢለ ዘይቀልዓለም ኣርቢጂ ኣይክእላን ከ ኢኻ። ዋይ ኣይክእላን ኢኻ። እወ። ሓሶት ጽቡቕ ኣይኮነን። እወ፣ እወ። ኣይክእላን ኢለ። ብድሕሪኡ M14 ሂቦምኒ። ሓለፍቲ ናይ ሕክምና ሽዑ ዝነበሩ ካብ ፍልፍል መጺኦም ኣባላቶም ክትርፉ ተጓይዮም። ናቱ ምስ ዝነበረ ኩነታት ብርቱዕ ውግእ ስለ ዝነበረ፣ ውግኣት እወ። ስለ ዝነበሩ ከትርፉ ተጓይዮም። ነቶም ቀንዲ ቀንዲ ፍሪ ፍሪ ዝበሉ ሓካይም ነቶም ዝረኣዩ ኣትሪፎሞም። ንሕና ግን እቶም ካብ ኣሃዱታት መጺኦም ዝኸቱ ዝነበሩ ተጋደልቲ ኣብ ትሒት መኪና ኣብ ትሒቶም ኣቲና ተሓቢእና ንባጽዕ ከድና። ሕጂ መን ሽሙ ደጎል ምስ ወዓልኩ M14 ሒዘ ዘለኹ ጽቡቅ ገይረ ውልውል ኢለ ምሸት ኣማስያና ንባጽዕ ከድና። ካብ ባጽዕ በቦታና ሒዝና። ሕጂ ታሽዓይ ዙርያ ካድር ኢና ንሕና። ታሽዓይ ዙርያ ካድር ኣነ ክጠቕሶ ዝደሊ ናይ መስዋእቲ ዙርያ እያ። መብዛሕትኦም ኣባላትና ተሰዊኦም እዮም። ኣዚና ውሑዳት በጻብዕቲ ንቁጸር ኢና ካብታ ዙርያ ወጺና እምበር ኩላ ተሰዊኣ እያ። ስለዚ ንሕና ባጽዕ ኣቲና ካብ ባጽዕ እቶም ኣብ እንዳ ሚካኤል ከባቢ ክሳብ ናይ ኣፍደገ ናይ ስጋለት ዘሎ ዝሓዙ ካልኦት ነይሮም። ንሕና ንሸነኽ ኣጂፕ ኢና ተመዲብና። ኣብኡ ካልኣይ መዓልቲ ምስ ገበርና ጸላኢ ተኹሲ ጀሚሩ። ነቶም ኣብኡ ዝጸንሑና እንተሓተትና ኣመለን እየን ከምኡ እየን ዝገብራ ኢሎምና። ትኩስ ሓዲረ ዘሊቑ ንጽባሒቱ ከምኡ ጀሚረ። ኣብ ካልኣይ መዓልቲ ሽዑ እቲ ተኹሲ ወሲኸንዎ ነይሩ። ለይቲ እሞ ኸዓ ካብ ሰዓት 3 ንደሓር በቃ ከምዚ ድልቕላቕ ትፈልጥ ዳ ከምኡ ተኹሲ ጀሚሩ። በዚ መርከብ ኣላ፣ በዚ ታንክ ኣላ፣ በዚ መዳፍዕ ኣሎ፣ በዚ ነፋሪት ኣላ። ቀትሪ ምስ ኮነ ኩሉ እዩ ተሓዊሱና። ኣበይ ከም ዘለና እውን ኣይንፈልጥን። ኣነ ኣጋጣሚ ኣብታ መዓልቲ እቲኣ ኣብታ ጋንታና ዝነበረታ ዋርድያ ነይረ። ሕጂ እቲ ዋርድያ ኣብ ብሳዕሪ ዝተሰርሐ ኣብ ብርኽ ዝበሎ እዩ፣ እቲ ባሕሪ ከዓ ብቕድመና እዩ። እዛ ማርሳ ናይ ሕርጊጎ ተሪኻ ኣብቲ ከባቢ ኢና ዘለና ማለት እዩ። መርከብ ትኺላ ተጸጊዓትና። ሕጂ እንዳ ጉየ ከይደ ነቲ ሓደ ካልኣይ ዋርድያ ገዲፈ ኣነ ነታ ጋንታይ ከተስኣ ከይደ። ምስ ከድኩ ነቲ መራሕ ጋንታ ነጊረ። ኣይንፋለጥ ኢና፣ ካብ መጀመርታና ኢና ኩልና። መራሕ ጋንታ እንታይ ትብል ኣለኻ ብለኒ። መርከብ ቀሪባትና ኣላ። ስለዚ ቀልጢፍኩም ቦታና ክንሕዝ ያላ ተስእ ይብሎ። ኣተስእ ኣተስእ ኣቢልና ንጎይ። ሕጂ ሓደ ድልዱል መንእሰይ ሽሙ ኣይዝክሮን እየ፣ ምኽንያቱ ከም ዝበልኩ ኣይንፋለጥን ኢና። ምሳና እንዳጎየ መጺኡ። መራሕ ጋንታ ብድሕረይ፣ ብቕድመይ፣ ኣነ ኣብ ማእከል፣ እቲ ሳልሳይና ከዓ ብድሕሪት። እታ ብቕድመና ዝነበረት መርከብ ስለ ዝረኣየትና ቀቲሉ እዩ። ናብ ከባቢ 6:30 ኮይኑ፣ ምስ ሰደደታ እዛ ብረት፣ ከቢድ ብረት እዩ። ካብ ሰለስቴና ነዚ ሓደ ብጻይና መንጢላ ሒዛቶ ከይዳ። እታ ዝኸፍአት መስዋእቲ ትበሃል እዚኣ ንዓይ። ናይዚ ብጻይና እቲ ብረት ምስ ወሰዶ ደም ኣይነጠበን፣ ስጋ ኣይረኸብናን፣ ኣካሉ ኣይረኸብናን። ኣብ ሑጻ ድዩ ሰትይዎ እቲ ብረት፣ ወላ ሒዝዎ ኣብ ኣየር ገሃፊፉ ኣይተረዳእናን። ቁሊሕ ተበልና ብጻይና የለን። ዘስካሕክሕ መስዋእቲ እዩ። ስለዚ ባጽዕ ንዓይ ናይ ብሓቂ እያ ትስምዓኒ። ኣብ ባጽዕ ዝሓለፈ ውግእ ኣብ 78፣ ሕጂ 77 ንዝክር ኢና። 90 ፈንቅል ንዝክሮ ኢና። እዚ ኣብ 78 ዝነበረ ውግእን ኣዝዩ ብዙሓት ካድራት ዝወሰደ፣ ብዙሓት ጠፍኡ። ኣብቲ ከባቢ ድፋዕ እንዳ ሚካኤል ብጾትና ዝሃቡና ድፋዕ ገዲፍና ኣይንወጽእን ኣዝልቑ ምስ ተባህለ፣ ብጾትና ዘረከቡና ድፋዕ ገዲፍና ኣይንወጽእን፣ ኣብዚ ንስዋእ እምበር ኢሎም ኣብ ድፍዖም እንከለዉ ታንክታት ዝረገጽዎም ብዙሓት ብጾት ኣለዉና። ሕጂ እታ መርከብ ነዚኣ ምስ ገበረት ንሕና ድፋዕና ኣቲና ተኹሲ ጀሚርና፣ መርከብ ኣይተጸግዐትናን። ተኹሲ ውዒሉ። ሕጂ ቅድም ብውሽጢ ባጽዕ እዩ ምዝላቕ መጺኡ። ጸላኢ ንሕና ኣብ ውሽጢ ባጽዕ ከለናስ ፎርቶ ደይቡ ኣሎ። ድሮ። እወ። ሕጂ ንሕና ከባቢ ማርሳ ሕርጊጎ ከለና ጸላኢ ዝባን ስለ ዝደየበ ተጨዊና ኢና ተሪፍና ዘለና ሓይልና። ውጹ ተባሂልና። ወጺና ናበይ ሕጂ ካብ ሕርጊጎ ንሸነኽ ምዕራብ ከድና ብኡ ሩባታት ጎላጉል ሰንጢቕና እሞ ከዓ ወርሒ 6 ሕሰቦ። ብዘይ ማይ፣ ብዘይ መግቢ። ኣዝዩ ከቢድ እዩ። ሕጂ ዘይርስዖ መስዋእቲ ኣብኣ ዘጋጠመትና ከዓ ሓደ ሚካኤል ዝበሃል ነይሩ። ኣባል ገራጅ እዩ። ካድር ዝመሃር ዝመፀ ካላሽን ሒዙ ነይሩ። ጽምኢ ማይ ካብ ሕርጊጎ ውጹ ምስ በልና ኣውዲቕዎ። ኮልፖዲሶ ኣሎ። ኮልፖዲሶ ኣሎ ወዲቑ። ሕጂ ከልዕሎ ፈቲነ። መሓሪ ኢሉኒ። ግደፈኒ ኢሉኒ። ኣነ ክስዋእ እየ ኢሉኒ። እሞ ደሓን እዛ ብረት ክማልኣ ኢለ ኣነ ኸዓ ናይ ስጋ ኮይኑኒ። ሕጂ ስግጥ ኢለ ጠጠው ኢለ ሰንቢደ። ዓወት ንሓፋሽ ኢሉኒ። ንሕና ኣብዚኣ ተሪፍና ኢና፣ ንሳትኩም ዕድል ተጌርኩም ውጹ ኢሉ ኣብታ እግሪ ገረብ ኣብኣ ገዲፍና ከድና። ክነልዕሎ ኣይንኽእል ኢና። ነብስኻ ኣይተልዕልን ኢኻ ሽዑ። ማይ የብልናን፣ መግቢ የብልናን። እሞ ኸዓ ወርሒ 6 ሰብ ውጉእ ከልበድሰሎ ዝወደቐ ኩሉ ሰብ እዩ ዝወድቕ ነይሩ ሽዑ። ዝጎየ ኣብ ፈቐዶ መገዲ ጥብጥብ እናበለ ይተርፍ። ዝክረ ኣነ ካብ ጋንታና እዚ ሽዱሽተ ሰብ ኢና ወፂና። ሽዱሽተ ሰብ ድሒንና። ኣብ መበል 105 ኪሎ ሜተር ብፎርቶ ተጠዊና ምስ ከድና ኸዓ ኣብታ መበል 105 ኪሎ ሜተር ከዓ ብከቢድ ብረት ከዓ ተወጊኤ። ካብታ ጋንታ ከዓ ከይደ ማለት እዩ። ስለዚ ኣዝዩ ከቢድ ኲናት ኢና ሓሊፍና ዮናስ። እወ፣ ብሓቂ። ቀሊል ኣይኮነን። ብሓቂ። ሕራይ፣ ኣብ 77 ኣብ ሕክምና ሰውራ ዕንፀይቲ ዝበሃል ነይሩ። ብዛዕባ ሰውራ ዕንፀይቲ እስከ። እወ፣ እዛ ሰውራ ዕንፀይቲ ወላ ብኣምሆይ እውን ገለ ክዛረባላ ኣብዚ ናይ ሃማደኤ ሰምዕ ነይረ እንዴ። እወ። ሰውራ ዕንጨይቲ ዝበሃል ነይርና ኣብ ህዝባዊ ግንባር። እወ። እንታይ ንሕና ኣብ ፍልፍል ኣብ ዝነበርናሉ ግዜ እቲ ከባቢ ሕክምና ዘሎ ዕንጨይቲ ኩሉ ይውዳእ። ብመምርሒ ውድብ ህዝባዊ ግንባር ከዓ እንታይ ነይሩ? ዝኾነ ኣሃዱ ኣብ ዝኾነ ቦታ ተሃሉ ንቑፅ ወዲቑ ዝፀንሐ ዕንጨይቲ እንተዘይኮይኑ ርሑስ ዝበሃል ምቑራፅ ኣይነበረን። ሕጂ ከባቢኻ ዘሎ ዕንጨይቲ ይውዳእ። ሕጂ እንታይ ክትገብር ኣለካ? ክትወፍር ኢኻ። ገለ ለውጢ ክትገብር ኣለካ። ሰውራ ማለት ከዓኒ ለውጢ ማለት እዩ። ቃል ብቃሉ ለውጢ ምግባር ማለት እዩ። ሕጂ እቶም ዝነበርና ተጋደልቲ ንዋፃእ መግብና ሒዝና፣ ዘድልየና ስንቂ ሒዝና፣ ቅድሚ ምኻድና እቶም መራሕቲ መሳርዕ ዝነበርና ከይድና ኮለላ ነካይድ። ዕንጨይቲ ዝርከቦ ቦታ፣ ዕንጨይቲ ኣሪኻ ኣበይ ክእከብ ይኽእል፣ ኣበይ መፅየን መካይን ክፀዓና ክእላ፣ ከይድካ መፅናዕቲ ተካይድ። ክንደይ ሰብ ሒዝካ ክትወፍር ኣለካ፣ መፅናዕቲ ተካይድ። ኣብ መወዳእታ ንኹሉ ኣባልካ ነቲ ክኸይድ ዘለዎ ክወፍር ዘለዎ፣ ዝሰርሕ ገለ ክፋል ገዲፍካ እቲ ክኸይድ ዘለዎ ሒዝካ ናብቲ ቦታ ትኸይድ። እዚ ሕጂ ሰውራ ዕንጨይቲ ንብሎ ነርና። ሰውራ ዕንጨይቲ ክንብል ከለና ነቲ ዝነበረና ሕፅረት ፀገም ኣብቲ ማእኸላይ ቦታ ሕክምናና ንኡ መተካእታ ዝኾነና ለውጢ ዝገብር ነቲ ቀጻልነት ሰውራና ዘውሕስ ስራሕ ንኽንሰርሕ ዝሕግዘና ንገብሮ ዝነበርና ወፍሪ እዩ። ስለዚ፣ መዓስከር ላጅን ዝነበሩ ከምኡ ሰውራ ዕንጨት ክኸዱ ነይሮም፣ በቲምር ሰውራ ከምኡ ዕንጨት ክኸዱ ነይሮም፣ ዓራርብ ዝነበሩ ዳሕራይ ከምኡ ሰውራ ዕንጨት ክኸዱ ነይሮም። ንሕና እውን ኣብቲ ፍልፍልን ከባቢ ዝነበርናሉ ሰውራ ዕንጨይቲ ንወፍር ነርና እሞ፣ ሰውራ ዕንጨይቲ እዚ ዝዓበ ዘዐወተና ኣሳልጦ ናይ ስራሕና ዝሃበና ኣብ ህዝባዊ ግንባር ምዃኑ ክርሳዕ የብሉን። ኣብ 79 ድሕሪ ምዝላቕ ዝነበሩኹም ውግኣት እስከ ምስ በዓል ወዲ ሓምቢር ኣተኣሳሲርካ። እዚኣ መስሓቕ እንድያ። እወ። ኣብ 79 ድሕሪ ምዝላቕ ኣብ ዒላዒሮ ኢና ነርና። እወ። ሕጂ ዒላዒሮ መኪና ኣይትኣትዎን እያ፣ ኩሎም ውግኣትና ብሰብ እዮም ዝኸዱ ነይሮም። ኣጋጣሚ ወዲ ሓምቢር መራሒ ብርጌድ እዩ ነይሩ። ኣብ ጽርግያ ጋሕተላ እዩ ተወጊኡ። ለካ ኣብዚኣ ሰዓት ስለ ዝነበረቶ፣ ሰዓት ክተብለጭልጭ ድአን ብምሸት ኣብ ወርሒ ኣብታ ኢዱ እየን ሃሪሞኖ። እዛ ኢዱ ተሰይራ። ሕጂ ወዲ ሓምቢር ናይ ምውዳብ ባህሪ ነይርዎ ኣብቲ ሕክምና ምስ መጸ። ናይ ምውዳብ፣ እወ። ነቶም ውጉኣት ወዲቡ ክሽነ ይሃጅም። ባናና ኣራንሺ ተቐመጠ ተልዩ ብለይቲ ወስዱ። ሕጂ ሓደ መዓልቲ ተኪኤ ኮበርታ ንብሎ ነይሩ። ንወዲ ሓምቢር ከምኡ ስለ ዝገበረ ከሲስዎ። እወ። ነቒፍዎ ማለት እዩ። ነቐፌታ ኣብ ኣኼባ ምስ ውጉኣት ንገብር ኢና። ሕጂ ነቒፍዎ። ወዲ ሓምቢር ኣይተጻወራን። ኣብ መወዳእታ ተኪኤ ንስራሕ ጦፍ ኸይድ ይለኣኽ። ወዲ ሓምቢር ከኣኒ መዓልቱ ወዲኡ ሓውዩ ንቦትኡ ክኸይድ ይጓዓዝ። ማራት ኣብ ትበሃል ቦታ ኣላ፣ ኣብ ኣራኸቡ። ሕጂ ምስ ተራኸቡ፣ "ዋ፣ ተኪኤ በላ ጸኒሕካ?" ኢሉ፣ "ከምዚ ከምዚ ኸይዳ ጸኒሐ፣ ከምዚ ከምዚ." "ዋ፣ እሞ ከመይ ኣለኻ? ከመይ ነይሩ ጉዕዞ?" ገለ። ሕጂ ወዲ ሓምቢር ክፋእ እዩ ሓሲቡ። ተኪኤ ግን ኣይተረድኦን። "ኣበይ ኬድካ ደኣ?" ገለ ኢልዎ። "ከምዚ ኢለ ጦፍ ኣብ ከምዚ ኸይደ፣ ብዚ በጺሐ፣ ከምዚ መጺአ፣ ከምዚ ነይሩኒ" ገለ ኢልዎ። ኮፍ ኢሎም እዮም ዘዕልሉ። "ዋ፣ እዛ ካላሽን ደኣ ናትካ ድያ?" ኢልዎ። "እወ" ኢልዎ። "እስኪላ" ኢሉ፣ ሕጂ ወዲ ሓምቢር ነታ ካላሽን ተቐቢልዎ። እታ ካላሽን ሕዝ ምስ ኣበለ፣ ኣዕምር ኣቢልዋ። "ስማዕ እስኪ ንስኻ" ኢልዎ። "ንስኻሲ ንኣይ ንወዲ ሓምቢርሲ፣ ከምዚ ወሲዱ ከም ዝሰረቑልካ ኣብ ሓፋሽ ነቐፌታ ከተውርደለይ? ሕጂ በዛ ካላሽን ገይረ ሕምሽሽ ከብለካ" ኢልዎ። ወይ መዘዝ። እወ። ካላሽን እኮ እዩ። እወ። ኣሕዲግዎ እኮ እዩ። እወ። ነቒፈ ንሰብሲ ቂምታ ሒዘለ ኢልካ ኣይትሓስብን ኢኻ። ወዲ ሓምቢር ግን ኮነ ኢሉ ገይርዋ። ድራማ እኮ እያ እዚኣ። ስለ ዝነቐፎ እዩ። ስለ ዝነቐፎ ኣብ ኩርምቱ ኮነ ኢልካ ከሰናብዶ ደልዩ። እወ። በቃ ፈጥፈጥ ኢሉ ተኪኤ። ምዝራብ ሲኑ። ዋ፣ ተገቲሩ እንዲ ብረት ኣብ ቅድሚኡ። እዚኣ ሕጂ ከጥፋእካ ኢልዎ። እወ። ዋ፣ ፈጥፈጥ ኢሉ። ሓሳዊ። ሰብኣይ ተኾንኩ ደኣ ሕጂ ዘይዛረብ ኢልዎ። ኣብ ኣኼባ፣ ኢድኪ ኣልዒልኪ ውጥ ኣቢልኪ፣ ኣብዚኣ ነቐፌታ፣ ኣብዚኣ ክስታይ ትብሎ ዝውዕል፣ ሕጂ ደኣ ሰብኣይ ኮንኪ እዛ ወስ ዘይትብሊ። ኣይተጻወራን ማለት እኮ እዩ። ኪድ፣ ሕጂ ወዲ ሓሚር ሽጉጥ እያ ዘላቶ። እወ። ንዑ ግን፣ ኪድ ብረትካ ሒዝካ ሕጂ በዚኣ ኢልዎ። ምሉቕ ኢሉ፣ ንዕላ ዒሮ። ድሕሪ ሕጂ ከይትደግም። እዋ፣ ከይትደግም ኢልዎ። እወ። ተንከስ ከይትብል። ንወዲ ሓምቢር መጺኡ ዝኾነ ከይትዛረብ፣ ከጥፋእካ ኢልዎ። ዘይጻወሩ ነቐፌታ ነይሮም ማለት እኮ እዩ። እዋ፣ ዘይጻወሩ ጥራሕ ደይኮነ፣ ወዲ ሓምቢር ብነፍሱ ጆኬር እዩ። ኣሃ። ገለ ስዉእ ድዩ? ስዉእ እዩ። ኣብዚኣ ኣብ ደገ ስዉእ እዩ። ደቀምሓረ ምስ ሓለፍና ነስመራ ክንኣቱ ከለና ኣብዛ ከባቢ ናይ ኣውሊዕ ጸሩ እወ። ሰው እዩ፣ መራሕ ብርጌድ እዩ ነይሩ። ካልእ ኣብ 77 ተዘዋዋሪት ጋንታ ከባቢ ገለብ መንሳዕ ዘጋጠመካ ክትራን ብህባይ ከ ከዚኣ ከመይ እያ? ኣነ ብባህሪ እንታይ ይመስለካ ዮናስ? እወ። ወላ ሽጉጥ ሃለወኒ ካላሽን ካብ ነፍሲ ኣይፈልን እየ። ምክንያቱ ነታ ሽጉጥ ኣይኣምናን እየ። ሽጉጥ ሲ መጥፍእ ነብስኻ፣ ሓደጋ ንነብስኻ እንተዘይኮይኑ ብሽጉጥ ተዋጊእኻ ክትወፅእ ኣይትኽእልን ኢኻ። እወ፣ መከላኸሊ ነብስኻ። መከላኸሊ ጥራሕ እያ። ሕጂ ኣነ ከም ባህሪ ክኸይድ ከለኹ እንዳተኮስኩ ምኻድ እየ ዝፈቱ። ትትኩስ? ኣብ መገዲ ዶ? ካላሽን? እወ፣ ትኩስ። ስቕ ኢልካ? እወ፣ ዝረኸብክዎ ዒላማ እንዳተኮስኩ እየ ዝኸይድ። ኦ፣ ኣብ በረኻ? እወ፣ ሕጂ ዝበዝሕ ግዜ በይነይ ከዓ ስለ ዝጓዓዝ እቲ መንገዲ ከምዚ መድፈሪ ገለ ጠቀመሉ እየ። ኣሃ፣ እወ። ኣለኹ መበሊ። ኣለኹ መበሊ። እህ፣ ኢኻ ትብል በቃ እወ፣ ማለት እዩ። ተጠንቀቕ ኢኻ፣ መጠንቀቕታ። ሕጂ ካብ ዒላዒሮ ተበጊሰ መርከን እዚ ኣልጋዕታ ዝበሃል ኣሎ ጎልጎል ወዲኤ ሮቤል ዝበሃል ሓሊፈ ኣብቲ ጎቦ ሓዲረ በይነይ። ንጎሆ ተበጊሰ ቁልቁል ወሪደ ንሽዕብ ዘውርድ ሩባ ካብ ገለብ ዝወረደ እወ። ንላጋ ዝኸይድ ኣሎ ኣብኡ በፂሐ። ሕጂ ኣህባይ ኣብቲ ገምገም መንገዲ መዓት ኣህባይ ጸኒሖምኒ። ሰዓት ክንደይ ኣቢሉ እዩ? ከባቢ 10 ኣቢሉ ይኸውን። ናይ ምሸት? ናይ ንግሆ። ናይ ንግሆ? ናይ ንግሆ። እወ። ሕጂ ኣህባይ ምስ ረኣኹ ተንሽን ገይረ ነዚ ሓደ ህበይ ቀሊዐ ገድፎ ጋውና። እወ። ኩሎም ሁ፣ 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 ሁ ብሉ። እወ። ተወረርና ኢሎም። ዋ፣ ኣበዲአን ዘለዋ ኢለ ከዓ ካልኣይ ከዓ ኣምፅኤ ሂበ ከዓ ገድፎ። እወ። ትፈልጥ ድኻ? ሕጂ ዘይርአ ኣይኣምንን እዩ። እዞም ኣህባይ ቱ ትኽ ኢሎም ተሰሪዖም ነታ ዝሓልፈላ መንገዲ ኩላ ዓፅዮማ። ነፍሰ ምክልኻል። እወ። እወ። ነታ መንገዲ ዓፅዮማ። ዋ፣ ሕጂ ኣነ እንታይ ግበር? ሽግር እዩ። ክንደይ ይኾኑ ብዝሒ? ዋ፣ ብዙሓት እዮም። ኣይቆጠርኮምን፣ ብዙሓት እዮም። ግን ስድራታት እዮም፣ በብስድራ እንዲዮም ዝኸዱ ህበይ። እወ፣ እወ። ብዙሓት እዮም። ጋዋኑ ኣለዉ፣ ካልኦት ኣለዉ። ውጭጭ ኢላ ኩላ ዘረባ። እቶም ክልተ ምስ ሞቱ፣ ውይ ኢላ ከላ እታ ህበይ። ተቃውሞ። እወ፣ ተቃውሞ። ኣብ መወዳእታ ነዛ ካላሽነይ ሒዘያ ጠጠው፣ እሶም ከዓ መንገዲ ዓጊቶም ጠጠው። በል ሕለፍ እዮም ዝብሉኻ ዘለዉ። እወ፣ ነብሰይ ኣውፅኒ ኮይና ሽዕ። ብረት ተዘይነብረካ ጠፊእካ ነርካ። ነብሰይ ኣውፅኒ ኮይና። እወ። ብረት ተዘይህልወኒ ንሳ ኢለ ዶ ቅንጠብጠብ ምበልኩ እየ። እወ፣ እሞ ጠያይት ተትውድእ ከ? ኣይተኮስኩን። ካዝና ምልእቲ እንድያ ዘላትኒ። እወ። ካልኣይቲ ካዝና ከዓ ኣላትኒ ምሳይ። እዋ። ሒዘ ኣለኹ። እዞም ክልተ ምስ ቀተልኩ ኣፅቂጠ። መንገዲ ከቲሮምኒ። ጠጠው ኢለ ተፀብየ። ልክዕ ከምዚ ወታደር ካብ ኲናት ደንሳሕብ በብሓደ ተኹሲ ምስ ገደፍኩ በብሓደ፣ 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 በብሓደ እንዳንሰሓቡ ነታ መንገዲ ከፊቶምለይ። ቀፂዖምኻ ግን? እወ። ተቃውሞ እኮ እዩ። ተቃውሞ ጥራሕ ኣይኮነን። ወላ ኣብዚ ናሽናል ጂኦግራፊ ትርእዮም እንዲኻ፣ ንሓርገፅ እውን ኣይፈርሆን እኮ እዩ ህበይ። ድሓር እታ መንገዲ ምስ ገደፉለይ ከምዛ ኣደይ ዝኣዘዘትኒ ስላሕ ኢለ ወፅየ። ከይደ። ሽብቲ ላዕሊ ምስ ከድኩ ካብኡ ርሕቕ ኢለ ንላዕሊ ቶግ ኣቢለ ኸዓ። ዋ። ሽዑ ኩሎም ሆ፣ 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 ሆ ኢሎም። ሕጂ እንታይ እዮም ዝብሉ ዘለዉ? ሓሳዊ ትኩስ ተኾንካ ናብዚ ከለኻ ዘይትኩስ ዓይነት እያ ማለት እዩ። ሕጂ ምስ ወፃእኹም እኮ ክትኩስ ደኣ ኣብዚኣ ከለኹ ዳ ዘይትኩሲ መራናኪ ነርና ገለ ዓይነት እያ። እሺ ደኣ። ዋ፣ ተባሂትካስ ዘይትመጽእ። ብድሕሩ ተኹሲ ቋሪፀ እየ። እዋ፣ ግድን። ምሂሮሙኒ። ግድን። ህይወት ኣጥፍኤኒ ንዓይ ግን ከምዚ ዝኾነ፣ ምክንያቱ ተንሽን ተኩስ ኣብ ዝኾነ ኣይስሕትን እየ ነይረ። ወላ ማንቲላ ቀትል መግቢ ከምኡ ገይረ ዝኣራር ነይረ ንኣባላተይ። ድሕሪ እዚኣ ግን ተኹሲ ገዲፈ እየ። ሰብኣይ ትኾንካ ጥራሕ ኢትካ ደይትገጥመና እኮ እዮም ዝብሉኻ ዘለዉ። ወላ ኣብኡ ከለኻ ዘይትኩስ እዮም ዝብሉ ዘለዉ። ኣብ ድሕሮም ምስ ተጠወኹ ምሽ ተኩሰ እያ። እወ፣ እወ። ሰብኣይ ትኾንካ ኣብዚኣ ከለኻ ዘይትኩስ እኮ እዮም ኢሎምኒ። እወ። ቦ፣ ኣነ ኸዓ ነብሰይ ምውፃእ ትሕሸኒ ኢለ ከይደ። ኣብ 79 ኣብ ዓንሰባ ታሕታይ ንዒላ ዓይሮ ክትሰግር ከለኻ ደብረ ሲና ምስ ኣተኻ ከዲዑ ዝብል ሓበሬታ ጸኒሑካ። ኦኬ። እሞ ዝኸበርኩም ተኸታተልትና፣ ንሎሚ፣ ምስ ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም፣ ገዲም ተጋዳላይ መሓሪ ኣብርሃም መራሕ ሓይሊ፣ ዝኽርታቱ ንድሕሪት ተመሊሱ ሕልፍ ሕልፍ እናበልና ገሊኡ ካብ ተኸታተልቲ ዝመጸ እዩ፣ ካብ ብጾቱ፣ ገሊኡ ኸዓ ንዓይ ዘዕለለኒ እሞ ከም ነጥቢ ሒዘ ዝጸናሕኩ እዩ ኣዕሊሉና ዘሎ። መሲጥኩም ክኸውን ተስፋ ንገብር። እዛ ሕጂ ኣቐድም ኣቢለ ጠቐስክዋ ሕቶ ኣብ ዝቕጽል ክፋል ክትከታተሉ ብኣኽብሮት ነዘኻኽር። እዚ መደብ እዚ ካልኦት እውን ምእንቲ ክከታተልዎ ሼር፣ ሳብስክራይብ፣ ላይክ ክትብልዎ እናዘኻኸርና ንሎሚ ንሰናበት ኣለና። ንምክትታልኩም ነመስግን። ርእይቶኹም ሕጂ እውን ኣይፈለየና። ዕድመን ጥዕናን ንምነየልኩም።